فرصم نحجز كيف فرصم عبيدنا يزلو سرا يوم تفوصم عبيدنا يزلو عبيدنا حدش ديون عانا ويهويتا فخر واج قدامو اندرا عزر جيت مال سكرا حليلهم يوم كلهم ادفقوا إريترا أبي يلو الجزير أبي يلو الجزير أبي لبركو إنو حسابهم مدادي الساعات معرضات ستمنو قلايو بزعبت وحوين نليلهم قريو كاب زخر رحيقهم قوقيرهم بلايو الفتواتهم عبيدنا عنديو حيدتهم كنتارو إلهم غن عاسو حيدهم كيبهم حج عليهم نسفرسو عبيدنا يوزلو إلا والتواصل عبيدنا يوزلو سرايو تفوزو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو ودي يتصورنا بريوز السعر كواج هوي هويتا يبلالو مري سكتر عقلي قريب يوقوه عبيدنا يوزلو إلا والتقوصم عبيدنا يوزلو سرايو نفوسو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو معقلو درت حيرك تزبلو كم تزدينا يوم ولا مساقلو أورينا مدر بايتا يتصقر مالو نصنع حسبية عقلي تعمقيتنا حدا عطلال كرعاتنا عبيدك يوزلو عبيدكم بصلاة عبيدك يفوت صحيكم عبيدك يوزلو عبيدك بصلاة عقلي كم يفوت صحيكم واو سلام تغتاتلتنا يزي channel كما يتقونوا تبوك تكونوا ناي ووتر تمنيتنا يو سرحي يا رسيعة النيزة ناي زادر فزيا ناي بحكي It's a very powerful song زي مغفت زي تكمل درفتات درفي يكون نزي أكل ناي تتحسطو يو قالك هابت زبالت أكفال ناي فيديو ناي تزقبر دما أبت درفي سفيرو زلو ناي لو مارس دما ناي بحكي أقدا صار السكنرينا بعالم درجة خنجمرينا دحريو دما نبزو بانا خلمتينا أقدا سمساتن بسلوكنا تازخيت كنرينا لايك مقبار سبورت مقبار كساب موداتا مساي مسنح دما دقفكم ايتوك دلو سبسكرايب قبورنا بالكو مجمريا بز عبيت ايفنت جمبر. The US is on a mission to cut foreign aid. President Donald Trump believes it's unnecessary and that aid is wasteful public spending. So far, he has cut key humanitarian operations abroad like vaccination drives, public health campaigns, and food programs. But guess who is still getting American money? Pakistan. Trump has cleared a military aid package for Pakistan. Okay. هذا أبزي وانزي أبزبنا دونالد جي ترامب بفلو يكو قبرو يلو فكيرو تبقيسو زولو نقرن تلو ودناي وزعي حقس USAID بمن قدي USAID زبلو بوز قبرت نبريت توقع بلو مخانو انتي سامعالتي نقيرو له نتنزا قد ثانيا زبلنقن بفلوي كابتي مدبوتيو يقبرالو ازدين يقد ثانيا زبلن زلو هقراد دما ناي أمريكا تخكلنيا استراتيجي انتاي كون كم زخل أبي خات نورو نقول تطوع بيلو أبفليات بوتاتات جن جنزب كب جمير له and أكمز عينت مدرخ بزبنا دونالد ترامب جنزب زبون قال حاجة زقبلون قد ما قدامنا استراتيجياتو كون كم زخل بجمات يدلي هذا كابو مسندي صبغ زبدنا غيرو نتشاينا كقرقر أبز فتنولو زلو جن دواجوك مصوات ويون كل تصوتها مصواتنا أمريكا بحر سلو زخونة نهندي مساقم على جوخ ما بقول نتشاينا كلهم كله ناي هندك قدامي تسقط زخونة هاجر باكستان نتبهال جن 397 مليون
ወታደራዊ መዓላ ዝውዕል ሚሊታሪ አሲስታንስ ይቦም ኣሎ ሶ እዚ ምስናትና ዞባ ፅቡቅ ጌራ ተሓይዘ ክነገረልኩም እየ ነቲ ናይ ማልቲፖላሪቲ ዓለምና ካብ ኣሜሪካ ገፃ ንክትወፅእ ዝግበር ዘሎ ጉዕዞ ድማ ክንዲ ምንታይ ኣገዳስነት ከም ዘለዎ ሚስ ካልኩሌሽንስ ናይ ኣሜሪካ በተደጋጋሚ ንርኢ ስለ ዘለና እዩ Trump has cleared a military aid package for Pakistan, a package worth almost $400 million. And what's it for? To sustain Pakistan's F-16 fighter jets. They operate around 85 of these American planes, F-16s, so the US is paying for their upkeep, for things like repair, maintenance, and monitoring. Now, this is not unprecedented. Joe Biden also cleared a similar package for Pakistan way back in 2022. It was worth around $450 million. Back then, the US tried to justify it. They said the money was for fighting terrorism, that it would not change the military balance in South. እንታይና ንርኢ ዘለና ኣሜሪካ ኣብ ዘበነ ዶናልድ ጄ ትራምፕ ፍሉይ ፖሊሲታት ቅልጡፍ ዝኾነ ፖሊሲታት እያ ትገብር ዘላ እታ ደመኛ ፀላኢቶም ኮይና ቢልዮናት ገንዘብ ኢንቨስት ዝገብሩላ ዝነበሩ ዩክሬን ንዓዓ ኣውቶማቲካሊ ብምቕታል ንእሽተይ ገንዘብ ግን ወሳኒ ዝኾነ ስጉምቲ ዘተንብህ ሓገዛት ክገብሩ ክሳብ ሕጂ ንሰለስተ ሃገራት ጥራዮም መዲቦም ዘለዉ ምዝያ ሕጂ ፓኪስታን ንሪኦ ዘለና እስራኤልን ግብፅን እተን እንኮ ካብቲ ናይ ወፃኢ ናይ ፎሬን ኤድ ናትና ኩሉ ጠጠው ክነብለይና ብጀካ ንእስራኤልን ንግብፅን እዮም ኢሎም ነይሮም ዘን ክልተ ጥራይን ኤክሰፕሽን ነይረ ሳልሰይቲ መናት ኣላ ፓኪስታን ሶ እዚ እንታይ ዝነገረካ ዘሎ ናይ እስራኤልን ግብፅን ርዱእ እዩ እስራኤል ማለት ቦስ ናይ ዶናልድ ትራምፕ ስለ ዝኾኑ ንዓታቶም ኣይንዛረብና ግብፂ ግን ኣብቲ ፖሊሲ ናይ እስራኤል ዝኽተልዎ ኣገዳሲ ቦታ ዘለዋ ስለ ዝኾነ ንግብፂ ኣሲስታንስ ናቶም ክቕፅል ምዃኑ ነጊሮም ማለት እዩ ሕጂ ናይ ፓኪስታን ምግባሮም ነዚ ኩሉ ጠጠው ኣቢሎም ከለዉ እንኮላይ ናይ ዩክሬን ጠጠው ኣቢሎም ከለዉ ናብ ፓኪስታን ክህቡ ምጅማሮም ንህንዳውያን ናይ ኣላርም ደወል ይድወለሎም ከም ዘሎ እዩ ዝነግር ፕራይም ሚኒስተር ናይ ህንዲ ናሬንድሮ ሞዲ ኣብ ኣሜሪካ ከይዱ ምስ ዶናልድ ትራምፕ ተራኺቡ ተሰዓዒሞም በቃ ኣብቲ ኳድ ዝበሃል ንቻይና ንምቕርቃር ዝግበር ዘሎ ክንሕግዝ ኢና ኤፍ35 ነፈርቲ ክሸጠልኩም እየ ገለገለ ኢሉ ተስፋታት ሂብዎ ኣሎ ኢሚድየትሊ ኣብቲ ቆፀራ ከሎ መጀመርያ ታሪፍ ክሃርመኩም እየ ኢልዎ reciprocal ታሪፍ ህንዲ ድማ ነቲ ዕዳጋ ንምኽልካል ዕብይ ዝበለ ታሪፍ ንኣሜሪካ ትገብር ስለ ዝነበረት ማዕረቱ ትገብርዎ ዘለዎም ክሃርመኩም እየ ብምባል ኣፈራሪዎም ኣሎ ሓደ እሱ ሕጂ ድሓን ናይ ንግዲ ስለ ዝኾነ ገለ ሸለል ክብልዎ ሓሲቦም ነይሮም ሕጂ ግን እንታይ ይመፆም ኣሎ ነታ ቀንዲ ተቐናቃኒት ሓይሊ ናቶም ብፍላይ ድማ ኣብ ናይ ኣየር ኩነታት ሱፕሪዮሪቲ ዘለዋ ምክንያቱ ህንዲ የብሎምን ኤፍ16 ፓኪስታን ግን ካብ ቀደም ኣሜሪካ ንፓኪስታን ተጠቂማ ንህንዲ ከተዳኽማ ትፍትን ነይራ እዞም ህንዲ ሕጂ ጠራዕራዕራዕ ክብሉ ጀሚሮም ዘለዋ ኣክቹሊ ሳለ ሕብረት ሶቪየትን ራሽያን እዮም ጠጠው ኢሎም ነይሮም ወታደራዊ ዓቕሚ ናይ ህንዲ ዓብ ቁጠባ ኢና ዶ ገሎ ኢሎም ብዙሕ እዮም ዝዛረቡ ግን ሱሳ ሚእታዊት ወታደራዊ ዓቕሚ ናይ ህንዲ ኣብ ራሽያ ዝተመርኮሰ እዩ ራሽያ ድማ ንነዊሕ እዋን ጠጠው ኣቢላቶም ዝነበረት እያ ኣብዘን ዝሓለፈ ናይ ራሽያ ፀገም ግን ወላ እኳ ምስ ራሽያ ፀኒዖም ክኸዱ እንተፈተኑ ግን ድዋጆ ክፃወቱ ብዙሕ እዮም ፈቲኖም ስለደይ ሰለጦም ምስ ጆ ባይደን ፅግዕግዕ ኢሎም እዮም ጆ ባይደን ግን ክጥቀመሎም ኣይከኣለን ሙሉእ ብሙሉእ ክቦም ኣይከኣለን ሕጂ እውን ልክዕ ከምኡ እቲ ኣሜሪካ ዝበሃል ክምብርከኹ ስለ ዘይደልዩ ምስ ኣሜሪካ ክፅጉዑ ይደልዩ ግን ክምብርከኹ ይደልዩን እዮም ዘይምብርካቕ ድማ ክሕግዝዎ ይደልዩን እዮም ስለዚ ወይ ሳብኦርዲኔት ኮይንካ ደኒንካ ኣብ ትሕቲ ኣሜሪካ ክታትለካ ወይ እውን ነብስኻ ክኢልካ ክትከይድ ኣለካ ነብሶም ኣክኢሎም ከይከዱ ካብ ኣሜሪካ ክረብሑ ይደልዩ ስለምንታይ ኣሜሪካ ንቻይና ስለ ትፀልዓ ዘላ ምናልባት ንዓና ክንረብሓሉ ካብ ዝብል ካልኩሌሽን ናይ ህንዲ ዝብገስ እዩ ስለዚ ህንዲ ራሽያ ቻይና ዝበሃሉ ኣብ ብሪክስ ዘለዉ ሓይልታት እዮም ሰለስቲኦም ጥሙር ዝኾነ ዝምድና እንተዝገብሩ ንኣሜሪካ ጠጠው ኣይመበልዋን ብቁጠባ ይኹን ብኩሉ እዞም ህንዲ ዝበሃል ግን ድዋጆ ክፃወቱ ይፍትኑ ግን ደይሰልጦምካ ኮይኑ ኣይሰልጦም እዩ ዘሎ ናብ ኣሜሪካ ክፅጉዑ ክብሉ ነቲ ብሪክስ የድሊ ድዩ ገለመለ ዶ ንሕና ናብ ኣሜሪካ ክንፅጋዕ እንደሊና ምስ ገለመለ ይብሉ ኣሜሪካ ግን ገፅ ክትቦም ኣይትደሊና ዘላ ባይ ዘ ወይ ንህንዲ ፍሉይ ነገር ክትገብር ድልውነት ከም ዘይብላ ፅንሂለ ክርአኩም እየ ምስ ቻይና ነቲ ቀንዲ ፀላይ ናቱ ናይ ቻይና እውን እንትኾነ ዶናልድ ትራምፕ ገፅ ብገፅ ኮንፍሮንት ክገብሮ ድልው ከም ዘይኮነ ይገልፅ እዩ ኦኬ እንታይ ኢና ንርኢ ዘለና ናይ ኣሜሪካ ኣብ ዘበነ ዶናልድ ትራምፕ ስትራቴጂ ነቲ ናይ ቀደም ዝኽተሎ ዝነበረ ኣይክተልን እዩ ዘሎ ስለዚ ኣብዚ እዋን እዚ ልዑል ጥንቃቄ ከድልዩ ኣነ ርግፀኛ ንኤርትራ ክሳብ ኣብ ናይ ዶናልድ ትራምፕ ውፁእ ዝኾነ ፖሊሲ ንርኢ ንኤርትራ ሕማቅ ክኸውን ይኽእል እዩ ዝብል ገምጋም የብለይ ወይ ጠቕላላ ብዛዕባ ኣፍሪቃ ከይተዛረበካ ከይዲ ከርእየኩም እየ ብዛዕባኡ ዝምልከት እንተኾነ ድማ ሜይቢ ንፅቡቕ ነገር እውን ክኸውን ይኽእል እዩ ስለዚ ነገራት ድሓን ኣብቲ ድሕሪት ኣብ ናይ ኣፍሪካ ፅቡቅ ገይረ ክገልፀልኩም ክፍትን እየ ዶናልድ ትራምፕ ቀዳምነታት ናቱ ድሮ በቲ ዝዛረበ ዘይኮነ ብገንዘቡ ናበይ ይሰደሎ ካበይ ከየትርፈሎ ከርእየኩም እየ ብዛዕባ ኣፍሪካ Asia. This was supposed to pacify India.
But New Delhi criticized the move anyway, which brings us to Trump's aid. This is different for a couple of reasons. One, Trump actually banned military aid to Pakistan in his first term. He accused them of playing a double game on terrorism. Listen to this. We have been paying Pakistan billions and billions of dollars. At the same time, they are housing the very terrorists that we are fighting. But that will have to change, and that will change immediately. This was Trump in his first term. He cancelled aid to Pakistan in 2018, but he cleared it in 2025 in his second term. It's clearly a U-turn. But does it also signal a larger change in policy? That is the question. Secondly, it's a commitment to Islamabad. After taking office, Trump paused all programs to Pakistan, $397 million. بحفشة انتهينا نرزق لنا هند دبحال أكايداناتو سأجمي فترة له خمسة لينا نري هندي صنع زخوني أبريك استسجعة مرجعة نصيرة مس تشاينا دوبا نايدوب قدايا أولا فتحة مس تشاينا مس راشان تتسرح أسب بيغ مواز أنا يرن هند ترى يكون عالم ملؤون ناب أمريكان إوروبان لوس كتب له تفتن دلاجني سلت أيلن مخنياتو تشاينا من تشاينا كم سلايتهم جيرهم اليوم كم كتوز دلي هندي جن is not working مخنياتو باكستان كاب أمريكا حاجز ركبالو كاب تشاينا دما حاجز ركبالو هندقة nothing third generation نفرت كويناتي زلوا أمريكا باكستان تقدم مسؤوم زي ورادر بغطابان بوتدرا عين اللي اليوم قبل التنتالو سلازم هندي تخطوا له زلا بوليسي نصور كم زي كونن أنت نصور زي مخانو دما واقع يخفلا كم زلون بعلم درجة تقبلنا تاون أي بأوروبا ربيحة بزمع ربا عالم ربيحة أي كابوم تاليا بنيو شواد أزق زرقي حاسب كده مونغو سعنا خمسة لا إلى أن رزلنا بحفشة أبزون يزاربوا ليهم بعلم جن كسجرينا it's not going to be that important مالتي. India. But the rule is not set in stone. In fact, in 2019, Pakistan did use the F-16 against India. You may remember it during the Balakot airstrike. One F-16 was actually shot down by India. So this aid package does have a direct impact on us. Plus, it creates confusion. Because Trump's Pakistan policy is all over the place. He is not consistent on military aid to his cabinet. His allies also openly called for Imran Khan's release from jail. Yet he is giving military aid to Pakistan. You can see why it's confusing for India. Military aid in 2022, India. Because it is for counter-terrorism. They have been fooling the Americans for decades now, no matter what an issue. Bubbles. Trump is paying them 400 jets. Around 40 of them. The fifth generation J-50 of them, his fighter jets. بحفشة هندي corner كوينا خمسة لاينا نرزلنا and this is also a matter of choice بوليتيكاناتكا كم يجيرو نصور تدي كوين بوليسي حدا زي حدا جاي ودقة كايو ناي هند نجار نكنفلت إلا يكوننا نبزن قبر زلنا ناي دونالد ترامب أكايدا conventional way ون بتلو موتر يو كتم ببوت خل كم زي كونه ولا يركبك ولا يزرب بوليس ناتو أكايدا ناتو سقمت ناتو مرأي العلا قد سنة كلوي إزي ناي هندن باكستان أمريكان كنرزان هنا هجي نفتك عندك عرباناتو دخون زما نبيرو باكستان كنسجرينا what's going on أبزد ما زجرم كونتاتي زرزلو Now to the United States, where Donald Trump has threatened to impose 25% tariffs on imports from the European Union, accusing the bloc of taking advantage of his country. Now, his threat came during the first full meeting of his new administration and added to a series of announcements about import. Donald Trump ni Europa حوسي حماق كجبران كبدلان كابزغن حيال جيجيرو إزد عن شلل متباهل نيرو حجيجن حلو في حليف وبت بوليتيكا وتلوا بناي راشا مس يوكرين زلوا قداي تقلال لا قص كليوم مس الرخاب أبيو مس زلوا زمدناتات كله شلل نابلو يخيد على نبليرنا حجيجن زجاجة 15% تعرف كبام كارمام كم زغنة نجيرو له أبينا يكون تاتي خميلة الرجاجيسو أبناي كابينة قدامي ناي كابينة دونالد ترامب كابينة أخي باب استجبروا له مالتيو اسكي أبزنيش تكابت كابينة كجمر كله زجبروها خنري And he's going to say, you all know him, and you're going to say grace, and then we'll have our meeting, right? Thank you very much. Thank you, Mr. President. Let's pray. Father, we thank you for this awesome privilege, Father, to be in your presence. God, thank you that you've allowed us to see this day. The Bible says that your mercies are new every morning. And Father God, we give you the glory. سنتين نرزق لنا أبزي مالت دونالد ترامب كم دليتكم كنت قلت صوت خوليكم أبز حلفة أبز بن جو بايدن أما محضرنا أمريكا أيكون صلوت كجبرنا هيمانوت نجار كترين جبر صدام بقلتي حنساب أوداتنا بوالس تغيروا مع كرومن زي النجارات كريول زخولو بوتاي وين نيرو
ናይ ኣምላኽ ነገር ድማ ካብቲ ዋይት ሃውስ ኣይወፅእን ነይሩ ፀረ ኣምላኽ ግን ቀፃሊ ብየማንን ፀጋምን ንዑ ጥራይ ከም ኣጀንዳ ዝደፍእ ነይሩ ኣብ ዘበን ጆ ባይደን ኣትሊስት ናይ ኣምላኽ ቦታ ኣምላኽ ወላ እውን ብልቦም ኣይኹን ግን ክብርን ኣምላኽን ንሃይማኖትን ዝገብር ድማ ንርኢ ኣለና እዚ ንባዕሉ ፅቡቕ ተርእዮ እዩ ምክንያቱ ኣነ ከም ነፍሰይ ክሪኦ ከለኹ ኣመና ሃይማኖታዊ ወይ እውን ገለመለ ከም ዘይኮንኩ ትፈልጡ ኢኹም ናብ ኣምላኽ ዘለና እምነት ትሑት ወይ ገለ ማለት ኣይኮነን ግን ኣመና ሃይማኖታዊ ገፀ ባህርስ የብለይ ሶ እቲ ናይ ውሽጥኻ ብውሽጥኻ እዩ ብደገኻ ግን ተርእዮ ነገራት ኣሎ ካብ ግለሰብ ከይትገብሮ ትኽእል ኢኻ ከም ሃገር መጠን ግን ኣብ ኣሜሪካ ዝገብርዎ ዝነበሩ ጥራይ ዘይኮነስ ኣብ ካልኦት ሃገራት ኣፍሪካ ግብረ ሰዶም ንምእታው ደይመደይሉ መንግስቲ ናይ ጆ ባይደን ነቶም ንግብረ ሰዶም ኣይነፍቅድን ናብ ዓድና ንዝበሉ ድማ ብእገዳን ብምፍርራህን ካልእ ኣርእሲ ነይሩ ኣብዚ ግን ንዑ ኣልዩ ኣብቲ ናይ መጀመርያ ናይ ካቢነ ኣኼቡ ብፀሎት ይጅምረሎ ናቶም ፀሎት ኣጋባብራ ነዚ ይመስል ስለዚ እዚ ንባዕሉ ኣዛራባ ርእሲ ኮይኑ ዘሎ ነቲ ሊበራል ሚድያ ድማ ከፀልሎ ይደልዩ ዘሎ ከመይ ገይሩ እዩ ከምዚ ዶ ናይ ሃይማኖታት ክሃሊ ዶ ገለ ዶ ኣሜሪካ ሃገረ ክርስቲያን ጨር ኮይኑ ናይ ክርስቲያን ተገበሩ ኣስላም እውን ፀገም የብሎምን ኣብ ሃገረ እስላም ኣብ ስዑድያ ቀሺ መፅኡ ዘይቀደሰይ ትብል ኢኻ ሃገረ እስላም እዩ ናይ ቁርኣን ንባብ ተተገይሩ ወይ እውን ካልእ ተተገይሩ ሪስፔክት ኣለካ ኣሜሪካ ኤሮጳ ድማ ሃገረ ክርስቲያን እዩ ጀነራሊ ናይ ክርስትና ናይ ኣምላኽ ቦታ ምህላው ወይ እውን ብዛዕባ ሃይማኖት ፅቡቕ ምዝራብ ጥራይስ ኣብዚ እዋን እዚ ሰብ ፅቡቕ እዩ ዝርዮ ናይ ሃይማኖት ናይ ምስልምና ናይ ክርስትና ምባል ተሪፉ እዩ ንክልቲኡ ሃይማኖት ከጥፍእ ዝደሊ ሓይሊ መፅኡ ከም ዝነበረ ሪኢና ኢና ስለዚ እዚኣ ንግረ መንገድና ክንሪኣ ዘለና ኢና ሕጂ እቲ ቀንዲ ኣርእስቲ ኮይኑ ዘሎ ኣብዚ ኣብ መንጎ ኤሮጳን ኣሜሪካን ዘሎ እዩ ንመለስ ብክልተ መንገዲ ክሪኦ ኢና ብፖሊሲ ደረጃ ዝገብርዎ ዘሎ ንስከንስማዕ ኣብዚ two of his country's biggest trading partners, Canada and Mexico. The European Commission has described the president's latest threat as unjustified, promising that Europe would act immediately and firmly. Well, President Trump gave no details but said an official announcement would come very soon, and he highlighted what he said was an unfair trading partnership. The European Union is a different case than Canada, different kind of case. They've really taken advantage of us in a different way. They don't accept our cars. They don't accept essentially our farm products. They use all sorts of reasons why not. And we accept everything of them. And we have about a $300 billion deficit. كم نريد لنا دايما دايلو دونالد ترامب نيروبا ويون نيروبا تتحيزوهم كم زلو زين كنتاتنا نرجع لنا زخا أقالي كان مجنان قال ملايكونن نيروبا نخيس اللون كم زمتا يبلو نيرويهم نخيسو حنك فديلو زمتا دونالد ترامب نرجع لنا عبد ترامب 2.0 يلون بعلم يوروبيين زارب نيرويهم تم كومنتاتورز ناتهم in reality كم تازف روان كم تازف روان زنبورين عن رجالنا الجنتاي زبل زلو إيروبا بخل أنا تسقطلنا زلا بنقدي وهم بخالق حلف حليفوا بقال انتايلو إيروبا نعنا نمد خاميلو زقوميو انتاخو قبر إيروبا حبرات أقوي ماما أمريكان مهسايوم أقوي ماما زبل كاسمعكم I think أقل لا فيديو انت رخيبايا بوقع سنة إيروبا سي كويناتنا بإيروبا يخاطب له تخلص مالتي If I can find that video, I'll share it with you. The heart and heal. منال بتابزوني بلا خونيس كان اسمع. The European Union. I love the countries of Europe. I guess I'm from there at some point a long time ago, right? But indirectly, pretty directly too, I guess. But I love the countries of Europe. I love all countries, frankly, all different. But the European Union's it was formed in order to screw the United States. I mean, look, let's be honest. The European Union was formed in order to screw the United States. That's the purpose of it. And they've done a good job of it. But now I'm president. سمعكم هذا زيادة زربان أوروبيين لسألتهم almost مالتي أوروبيين نتن هجرات بنتسل فتواني نقولن ولا أنا ونكو برهقز بلا تاريخي كبير أوروبا زمس أخيه سلزين أوروبا أمنا نتن هجرات فتواني مثلا كازم بعض دنا كجبريز دلي إتى أوروبا حبرت بهالجن كم بلوك أي فتواني مسود ما زخون ركب كجبرايد دلني مخنياتو بمسرته أوروبا حبرت كأم كلو نأمريكا نمدخام زقومي نيرو صبغ دما سريح لهم علو صبغ يسرح لهم نيرو نيروبا بستفل عليه من قدم ستوم جلوباليست سب أمريكا زلوا خينو ني أمريكا نادخامكا نيروبا هفتمات كم زخونون بمشوت كم زنبرون مكل حال كم زي اليوم من غيركا بيبي سيتر غيركا تنبرم إذا قد دايز قد توديو مهنياتو أنا بريزيدنت سلو زلوا خابز وانزي بمبتال قليسو كل تنقرات كريكمي نيروباويان كم زيرو تبقيسهم شبت بد أتيوهم كم زي اللي نخطفلتم عليتو زين قرزي بقليلو ويون ساكت نسل زربا زقات أمزلو غيرو دوسة سبالو no that is not the case بخليتها من قد كتري وياهم This threatened 25% import tax on European imports. Do you think it will happen? حجي انتايو 15% تعريف كهرموميز بحال زلو من البات
ተዘራሪቦም ወይ ገለ ነገር ምስ በጽሑ ክፍታሕ ይኽእል ኸውን ኢሉ ዝኣምን ሰብ ነይሩ እዩ ኩሉ ሰብ ድማ ከምኡ ይሓስብ ከምኡ ከም ዘይኮነ ግን ኣብዚ ረዩ ኣሜሪካ ንኤውሮጳ ጠቕላላ ገጽ ክትባድለት ከም ዘይብላ ምክንያቱ ናይ ዩሮፒያን ዩኒዮን ፎሬን ፖሊሲ ሓላፊት ካያ ካላስ ናብ ኤውሮጳ ናብ ኣሜሪካ ምስ መዘናኣ ሚኒስትሪ ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ክትራኸብ ኢላ ናብ ኣሜሪካ ናይ ኦፊሻል ኤምባረስድ እዩ ኦፊሻል ኤምባረስድ ናብ ኣሜሪካ ደይመደይ ኢላ ምስ ናይ ኣሜሪካ ሓላፊ ክትራኸብ ኢላ ዝኸደት እቲ ናይ ኣሜሪካ ሚኒስትሪ ጉዳያት ወፃኢ ግዜ የብለይን ንዓኸ ዝኸውን ብምባል ኣብ ኣሜሪካ ኮፍ ኢላ ከላ 2 መዓልቲ ተፀቢያቶ ኣብ ላስት ሚኒት ነቲ ቆፀራ ተጋይሩ ዝነበረ ካት ከም ዝገበሮ ወይ እውን ካንስል ከም ዝገበሮ ኤውሮጳ ምሉእ ብዛዕባኡ ይዛረብ ኣሎ እዚኣ ናይ መወዳእታ ሄድላይን እያ ኣብ መንጎ ኤውሮጳን ኣሜሪካን ዘሎ ዝምድና ኢቭን ንኽራኸቡ ድሌት ከም ዘይብሎ I mean it cannot get any worse ካብዚ ዝኸፍእ ነገር ከጋጥም ኣይክእልኒ ኣዮም ከም ጆርጆ ክሪኦ ከለኹ እዛ ጓል ኣንስተይቲ ዲፕሎማት እዚኣ ኣብቲ ቦታ ብምድያባ ጥራይ ኤውሮጳ ተስፋ የብሉን ካብ ዝበልኩ እየ ነይረ ኣብቲ ሃገራ መራሒት ካላ እውን ኣይቅበላኒ ነይረ ምክንያቱ ንዓለምና ኣብ ሓደጋ ክእቱ ካብ ዝኽእሉ መራሕቲ ኮይና ዝተራየትን እያ ነይራ ኣነ ጥራይ ግን ኣይኮንኩን many experts agree on this ሕጂ ድማ ናብ ኣሜሪካ ከይዳ ለውጢ ከተምፅእ ከም ዘይትኽእል ስለ ዝፈልጥዋ ሚኒስትሪ ጉዳያት ወፃኢ ናይ ኣሜሪካ ንዓዓ ረኺቡ ምሳ ክዘራረብ ኣይደልየን ብኻልእ ዘራርባ ንኤውሮጳ ስትሬት ቀይሕ ካርድ ሂቦም ኣሎ ማለት እዩ ምናልባት መራሕቲ ክቕይሩ ክኽእሉ ኣለዎም እንታይ እዮም ዝገብሩ ዘለዉ ብግሊ ደረጃ እንተዘይኮይኑ ነቲ ኮሚሽን ናይ ኤውሮጳ ገጽ ክህብዎ ደልዮም የለውን እዚ ከዓ መን ከም ኤርትራዊ ኮንካ ክትሪኦ ከለካ ዲስስ ጥዑም ዜና እዩ ደስ ዘብል ዜና እዩ I mean ናይ ኤውሮጳ ፅልእ ዘለኒ ክመስለኩም ይኽእል እዩ but if you put yourself ነፍስኻ ኣብ እግርቲ ኣብ ግንባራት ኮፍ ኢሉ ዘሎ ኤርትራዊ ኣብ እግርቲ ኣብ ሳእኒ ናይቲ ብዝተፈላለየ እገዳታት ናይ ኤውሮጳን ንሳቶም ብዝገብርዎ ድራማታትን ዝሳቆ ዘሎ ህዝቢ ኤርትራ እንተሪኢኻዮ እዚ እቲ ዝወሓደ ኣብ ልዕሊኦም ክወርድ ካብ ንምነዩ ንሕና ኣሜሪካ እንዳ ተቐንዲ ሃንዳሲት ናቱ እወ ንኣሜሪካ ከምኡ ክገብረላ ዝኽእል ሜይቢ ምስ ግዜ ይመፅእ ኸውን ኣብ ጎኒ ኣሜሪካ ተሰሊፋ ነቲ ሽግር ናይ ኤርትራ ሳምታይምስ ከም ዝጋደድ ካብ ኣሜሪካ ንላዕሊ እውን ንኤርትራ ክከላኸል ዝኽእል ዝነበረ ኤውሮጳ ነይሩ ጥልያን ዝበሃል እንግሊዝ ዝበሃል ኣብ ኤውሮጳ ዘለዎ እዮም ንዓና ዝጭፍጭፍና ነይሮም ጉዳይ ናይ ኤርትራ ንሳቶም እዮም ክጓየሉ ነይርዎም ንጌስወ ንሳቶም ኣዳኸርቲ ኮይኖም ኤርትራ ክትዳኸም ኤርትራ ክትጭፍጨፍ ኤርትራ ዲፖፕሌትድ ህዝባ ካብ ኤርትራ ክጠፍእ ዝገበሩ ህዝቢ እዮም ነይሮም መራሕቲ እዮም ነይሮም ህዝቢ እኳ ምስኪና ዝገበረ የብሉን ህዝቢ ኣብዘ ኣይትዎን እየ መራሕቲ እዮም ነይሮም እዚኦም መራሕቲ እዚኦም ንህዝቦም እውን ዝውክሉ ይኮኑን ዋላ እኳ ተመሪፆም ተበልኩምኒ ባይ ዘ ወይ ነዚያ ዝመረፀ ሰብ እውን የለን እቲ ኮሚሽን በዓልዩ ሰብ እቲ ብድሕሪ መጋረጃ ዘሎ መንግስቲ ዘምፅኦ እምበር ዝመርፆም የለን ስለዚ እዚኣቶም ከምዚ ዓይነት ውርደት ከጋጥሞም ከሎ it feels good ምክንያቱ they deserve it ዲፕሎማሲ ዘይተኣምን ነቲ ኩነታት ኣብ ኤውሮጳ ዘሎ ድማ ምስ ራሻ ዘሎ ኣክንዲ ብዲፕሎማሲ ትፈትሖ ብወታደራዊ ሓይሊ ክትፈትሖ ኢላ ትጓየ ዝነበረት እያ ቅራፍ በናና ረጊፃ ወዲቓላ ኤውሮጳ ድማ ሒዛታ ትልክማላ ኤውሮጳ ነዚአን ከያለዩ ሓድሽ ነገር ፍሉይ ነገር ጽቡቕ ነገር ከጋጥሞም ከም ዘይክእል ኢና ንርኢ ዘለና it's going to be very interesting time to watch እዚ ዕጅ ብዘረባ ክትሪእዎ ከለኹም ብስእሊ ትሪእዎ ዘለኹም ከምኡ ጌርካ እንዶ ተንብቦ ገለገለ ክትብሉ ትኽእሉ እዮም ኤውሮጳ ከመልሲ ክብ ድልው ኣሎ ድዩ የስ ኤውሮጳውን መልሲ ክብ to some extent ድልውነት ከም ዘለዎ ኢና ንሰምዕ ዘለና እዚያስ ከስምዕዎ ሕጂ Germany had a big election. President Trump congratulated the new presumed leader, although it's going to take months for them to form a government. His name is Friedrich Merz. And he said this: I would never have thought I would be saying this on TV. But after Donald Trump's remark last week, it is clear that the government does not care much about the fate of Europe. My absolute priority will be to strengthen Europe as quickly as possible so that step by step we can really achieve independence from the U.S. እዚያ ዘረባ እዚያ ሓድሽ ተመሪፁ ዘሎ ቻንሰለር ናይ ጀርመን ዝበለያ ብዛዕባ ኣሜሪካ ምስ ኣሜሪካ ዘለና ዝምድና ዳግመ ግምት ክንገብረሉ ኣለና ስቴፕ ባይ ስቴፕ ድማ ካብኡ ክንወፅእ ናፅነትና ካብ ኣሜሪካ ንክንረክብ ክንጓየን ክንፅዕርን ኣለና ኢሉ ተዛሪቡ ነይሩ እዚ ዘረባ እዚ ኣብዚ ምፅኤልኩም ነይራና ኣብ ካልእ ግዜ ማለት እዩ እቲ ሕቶ ኣሜሪካ ሸፈፍ ኢላ ተሓልፈ ትኸውን ወይስ ሲሪየስሊ ይዘራረብሉ ኾኑ ኢለኩም ነይረ ዓይኒ ናይ መንግስቲ ኣሜሪካ ዘለዎም እዝኒ ናይ ዶናልድ ትራምፕ ዘለዎም ሪኣክት ክገብርሉ ከለዉ ኣምፅኦ ነይረ ሜጋን ኬሊ ሪኣክት ትገብረሉ ከላ ሕጂ ድማ ናይ ሚኒስትሪ ጉዳያት ወፃኢ ናይ ኣሜሪካ ስትሬት ሕቶ መፅያቶ ላ እንታይ ልመልሱ ስምዕዎ እዚ ድማ ፖሊሲ ናይ ኣሜሪካ ንኤውሮጳ እንታይ ከም ዝመስል He says NATO in its current form is in jeopardy and it's time for the European nations may have to establish an independent European defense capability. Your reaction? My reaction is NATO is not in jeopardy. The only thing that puts NATO in jeopardy is the fact that we have NATO allies
who barely have militaries or whose militaries are not very capable because they've spent 40 years not spending any money on it. We've been NATO. And all President Trump has argued is what every American president has argued for the last 30 years, and that is these are rich countries, especially in Western Europe. They have plenty of money. They should be investing that in the national security. እንታይ ዝብል ዘሎ እዚ መራሕናይ ሓድሽ መራሕናይ ጀርመን ዝብሎ ዘሎ ኔቶ ኣሜሪካ ክትገጥፎ ትደልላ ስለዚ ብጌር ክዳኸም እዩ ዝብል ዘረባ ንሕና ድማ ከምኡ ምዃኑ ተፈሊጥና ኤውሮፓ ካብ ኣሜሪካ ቀስ ብቀስ ናጽነትናን ልኡላውነትናን ከነረጋግፅ ኣለና ነዚ ንምግባር ድማ ተበግሶታት ክንወስድ ኣለና ኢሉ ኣሎ ናትካ ግብረ መልሲ እንታይ እዩ ንዝብል ሕቶ መጀመርያ ትክክለኛ ሕቶ ክሓተት ይግባእ ኢልዎ ኔቶ ስለምንታይ ተዳኺሙ እንድሕር ኢልካ ኔቶ ኣባላት ናይቲ ሃገር ዝግብአን ወታደራዊ ምድላዋትን ወታደራዊ ዓቕመንን ከዕብያ ስለዘይከኣላይ ኔቶ ድኹም ክኸውን ክኢሉ ስትሬት ንጀርመኒ እዚ ንዓመታት ሃብታማት ሃገራት ኤውሮፓ ዌልፌር ስቴት መስሪተን ንህዝበን ኡፍ ክብላ ከለዋ ንምክልኻል ናተን ግን ጉሒፈንኦ እየን ነይረን ኣብ ኣሜሪካ ተፀጊዐን ይኸዳ ነይረን እዚ ድማ ብውሕዱን 10 ዓመት ተለሚኖም እዮም መራሒ ናይ ኣሜሪካ ዝመፀ ወታደራዊ ባጀት ናትኩም ወታደራዊ ምድላዋት ናትኩም ኣስተኻኽልዎ ኢሉ ምኖም ነይሩ ንኩሉ ነፂጎም ይፋስሑ ነይሮም ኢሉ ስለዚ ኔቶ ተዳኺሙ ተባሂሉ ድኽመት ናቱ ኣሜሪካ ስለ ዝደኸመት ዘይኮነ እቶም ኣባላት ኣብቲ ኔቶ ዘለው ሓላፍነቶም ስለ ዝዘንጉዑ ዝግብኦም ነገር ይገብሩ ስለ ዘይነበሩ ብሰንኪ ናትኩም ድኻምነት ኔቶ ደኺሙ ተደኺሙ ኮይኑ እናበለ እታ ዘረባናቶም ጠዊ ናብኦም ይመልሶም ኣሎ ሓደ እዚኣ ጥራይ ግን ኣይኮነትን እዚ ናይ ኣሜሪካ ፖሊሲ እንታይ ከም ዝመስል ዶናልድ ትራምፕ ዓይኒ ብለይ ስኒ ብለይ ዘረባ ዝድርቢ እዚ ግን በልሕ ዝኾነ ዘረባ በልሕ ዝኾነ መልሓስን ዘለዎ ሰብ እዩ ዘረባ ድማ ብንጹር መንገዲ ከቐምጦ ዝኽእል እዚ እዩ Security, and they're not. Your country's spending 1.5%, 1% of their economy, and we just can't keep subsidizing that. It's not fair and it's not sustainable. He thinks that the U.S. wants out of Europe, do your own thing. Is he misreading Donald Trump? No, we're not saying do your own thing. We're saying do more. It's their continent, right? Why should we not be? Why is it unreasonable for the United States to ask rich European countries to invest more money in their own national security? What a start you've had. 30 plus days. You've been to Panama, El Salvador, Costa Rica, Guatemala, Dominican. So ከም ትሪእዎ ዘለኹም እንታይ ይብሎ ኣሎ ንሕና ንብሎ ዘለና ስለምንታይ ብሕማቕ ክርድዎ ዝኽእሉ ዘለዉ ኤውሮፓ ሃብታማት ሃገራት ካብ ሃገርና ንላዕሊ ዌልፌርን ገለመለን ዘለዎን ሃገራት ኣብ ምክልኻል ናይ ነፍስኹም ወታደራዊ ዓቕሚ ናትኩም ክትሕይሉ ኢንቨስት ግበሮም እንተተባሂሎም ስለምንታይ ብሕማቕ ይርድዎ ነዚ ኢሉ ኢዝ ራይት ኣሚን ኮመን ሰንስ እዚ ሓንቲ ሃገር ምክልኻል ናታ ክትገብር ኣለዋ ምክልኻል ናትካ ናብ ካልእ ወንዚፍካዮ በዓልካ ሕግብግብ ናበልካ ምንባር የለን ስለዚ እዚ ዘረባ ዝብሎ ዘሎ ዝኾነ መራሒ ናይ ኤውሮፓ ኣንጻር ኣሜሪካ ክዛረባ ይክእልኒ ምናልባት ቀደም ዓያሹ ስለ ዝኾንና ንጥውረርኩምን ንስከመኩምን ነርና ናተኒ ሞር ናይ ከምኡ ሸውሃት የብልናን ንስከሞ ሰብ ኣይንደልና ዘለና ዝስከመና ሰብ ኢና እንደልደለና ዝምዝምዘና ሰብ ኣይንደልና ዘለና ንምዝምዞ ሃገርን ህዝብን ኢና እንደሊ ዘለና እዩ ናይ ዶናልድ ትራምፕ ምክንያቱ ዕላማናቱ ማጋይ ዝበሃል ውፁእ ዝኾነ ጭርሖ ሒዙ ዝመፀ እዩ ሜክ ኣሜሪካ ግሬት ኣጌን بدرجة كبيرة باوزعي انتهت بوليسي أبزحت هجرات أو ورحي أتبع 10 هجر كيت كان انتهت علامة. The United States to ask rich European countries to invest more money in their own national security. What a start you've had. 30 plus days. You've been to Panama, El Salvador, Costa Rica, Guatemala, Dominican Republic, Germany, Israel, Saudi Arabia, and UAE. In the beginning, you got 6 nations there, Central and South America. There's a message, and it seems to have been our border matters. Let's establish some relationship because we got to get control of our southern border, and you got to control yours. What did you walk away with? What was your message? Well, we walked away from the following: that all those countries you mentioned in Central America are all migratory routes. So بحبشة أبتن زوجد سوم حجرات بفلاي من محضرنا دونالد ترامب immigration قدام الأجندة سلزنا برا نعون مستقال زود ليوز بلة أنا بلاتين أمريكا بزحت حجرات كيدو اتسدت ناب مكسيكو مسمات أترادي كونس قدمنا مكسيكو مخادو وانت توقبلوه كل عينات سدت زلو أبتن حجرات إل سالفادور ديو كولومبيا ديو هوندراس ديو بنما ديو نابتن كلن حجرات قدمي ناب مكسيكو مبسوط سبز خدو زنا برا ناب كلن كيدو نتقول دايت تتوقبلوه كم زمرة وسيتنا تدمع اتبدو بزمات زنا برا سدتنا بأمريكا بقدس بتتوقبل كم زخالن سلذي قدامنا ناتو سخون كله أما كلاي مبرع بممتع دما ونقول داينا راشا تتوقبلوه يفتنا له مس إسرائيل زلو قداي أب إيران زتو كوري كهون كم زلو مس إيران مس إسرائيل زلو مزمدنا بقربت كسر حلو كم زلو يمز قبر زلو لذي أمريكا بوليس ناتا نتصورنا خوني دمت زلو أب كالعالم بزعب أمريكا بزعب أفريقيا they have no plan بسبب حجي بمرحنا الدرجة حنت ترى زلا تمصني لك نقولكم بمرحنا الدرجة بزعب أفريقيا تقدر سنة الأمان يبلوم أب كم زعلم كلنا أوروبا أنت هيكم اللوسي حسب له أبزي حنت زربا هنسمع
The European Commission is vowing to react firmly and immediately against unjustified barriers to free and fair trade after Donald Trump said he would be announcing 25% tariffs on imports from the EU very soon. Let's take a listen. European Union. So ኤሮፓ ድማ እንታይ ይብልለው እንድሕሪ ብዘይ ዝኾነ ይኹን ቅቡል ምኽንያት ታሪፍ ክገብረልና ጀሚሩ ቅልጡፍን ብርቱዕን ዝኾነ ግብረ መልሲ ክነቢና ይብልለው እንታይ ማለት እዚ ሚኒስትር ጉዳያት ወፃኢናቶም ተጓሒፋ ብክብሪ ዓዲሙ ምሶም ክዘራረብ ኣይደለየና ኣሎ ስለዚ ኩሉ እቲ ዝገብሮ ዘሎ ስለዝርዩ ዘለው ካብ ሕጂ ምስ ዶናልድ ትራምፕ ተቀራሪብካ ዝግበር ዘረባ ትርጉም ክህልዎ ኣይኮነን ዝብል እዩ እንታይ ኢና ንርኢ ዘለና ኤሮፓ ግብረ መልሲ ንክህብ ይብጋስ ከም ዘሎ ዓቕሚ ኣለዎ ዶ ድልውነት ኣለዎ ዶ ከመይ ክኸውን እዩ ብክልተ መንገዲ ክንሪኦ ኢና ብሓፈሻ ግን ኤሮፓ ሰልቺዎ ከም ዘሎ ምስ ንዶናልድ ትራምፕ ብዘረባን ብእንካን ሃባን ወይ እውን ብዲፕሎማሲ ክፍታሕ ዘይክእል ፀገም ከም ዝኾነ ፈሊጡ ኣሎ ስለምንታይ ኣሜሪካ ብርግፅ ምስ ኤሮፓ ኮፍ ኢላ ክትዘራረብ ድሌት የብላን ዶናልድ ትራምፕ ድሌት የብሉን ታሪፍ ድማ ግድን ይደሊ ኣሎ ስለምንታይ ታሪፍ ማለት ንዶናልድ ትራምፕ ብዘይ ናይ ኮንግረስ ብዘይ እቲ ባይቶ ባጀት ናይቲ መንግስቲ መን እዩ ዘውፅኦ ኮንግረስ ወይ ካቲ ባይቶ ናይቲ ሃገር ታሪፍ እንድሕር ገይሩ ግን ዶናልድ ትራምፕ ቢዳዙር ባጀት ናቱ በዓል ክረክብ እዩ ስለዚ ነቲ መንግስቲ እና ብዙሕ መንግስታት ጨናፍር ናቱ የጉድል እንተሎ ኮይኑ ብዙሕ ተቃዋሚ ካብ ኮንግረስ ከጋጥሞ ስለዝኽእል ናይ ባጀት ፀገም ከጋጥሞ ብታሪፍ ገይሩ ገንዘብ ክረክብ ከም ዝኽእል ዝገብር ዘሎ ስለዚ ንህዝቢ ኣሜሪካ ንክሕጉስ ንካልኦት ዓለማት ንክቆጥዕ ብፍላይ ንኤሮፓ ንክሃርም ፀገም ዝበሃል የብሉን እሳ ጥራይ ግን አይኮነትን ክልተ ነገራት ክንርኢ has been preparing for an announcement on tariffs. It seems like Emmanuel Macron's visit to Washington hasn't appeased Donald Trump. What is the very latest? What do we know? Yeah, I mean, this doesn't come as a huge surprise, the announcement for these tariffs, because I think here in Brussels, everyone has expected that no matter what these were coming, or at least the announcement of them. ብሓፈሻ ፕሬዚደንት ናይ ፈረንሳ ኢማኑኤል ማክሮን ምናልባት ንዶናልድ ትራምፕ ክእምነሎም ነቲ ናይ ታሪፍ ሕቶ ጠጠው ንኸብሎ ንሱ እቲ ዝቐረበ ዓርክናቱ ተባሂሉ ተሰዲዱ ነይሩ ወላ ሓንቲ ለውጢ ይምፀን ዶናልድ ትራምፕ ታሪፍ ገይሩ ንክሓርሞም ድልውነት ከም ዘለዎ ኤሮፓ ድማ ንክምልሱ ድልውነት ከም ዘለዎ እዮም ዛረቡ ዘለዎ ስለዚ ኣብ መንጎ ኤሮፓን ኣሜሪካን ዘሎ ብሎክ ኣብ ምትፍናንን ኣብ ባእስን ገፁ ይኸይድ ከም ዘሎ እዩ ዝንገር እዚ ከዓ ወላ እውን ኣብ ፖለቲካ ደረጃ ጥራይ ዘሎ ክመስለና ይኽእል ግን ከምኡ ይኮነን ንኣብነት ሓደ ካብቶም ኣዛረብቲ ሰብ ኮይኑ ዘሎ ኣብ ፖለቲካ ናይ ኣሜሪካ መን እዩ እንድሕር ኢልካ ኢሎን ማስክ እዩ ኣብዚ እዋን እዚ ኢሎን ማስክ ከም ግሊ ኣብ ኤሮፓ ተፀላዕነት ናቱ ብምንታይ ይረአ ኣሎ ኣብዚ ረአዩ To the United States now, and while Tesla boss Elon Musk has been busy shaking things up with his Department of Government Efficiency, here in Europe, his car business was in the headlines this week. Well, figures released this week show Tesla car sales in Europe were down 45% in January compared to the same month last year. Only 10,000 Tesla vehicles were sold across the whole continent in that month. Now, the news sent Tesla stocks tumbling. One analyst ኢሎን ማስክ ሓደ ካብቶም ኣገደስቲ ፀለውቲ ንፖለቲካ ናይ ኣሜሪካ ኣብ ውሽጢ በቲ ዶች ዝበሃል ጥራይ ዘይኮነ ኣብ ፎሬን ፖሊሲ ኣብ ናይ ጀርመን ፖሊሲ ኣብ ናይ ዩኬ ፖሊሲ ኣብ ናይ ካልኦት ሃገራት ኤሮፓ እውን እንተኾነ ኢዱ ብምዝርጋሕ ፖለቲካዊ ፅልዋ ክገብር ከም ዝፈተነን ብፍላይ ኣብ ጀርመን ድማ ኢዱ ሙሉእ ብሙሉእ ብምእታው ነቲ ኤኤፍዲ ዝበሃል ንክዕወት ብዙሕ ከም ዝጎስጎሰ ርኢና ነርና ውፅኢት ናብቲ ኸ ናይ መኻይን ተስላ ዝበሃል ካምፓኒ ናቱ ብርክናቱ ይሕረት ከም ዘሎ ንርኢ ኣለና ድሕሪ ኢሎን ማስክ ምናልባት ኣብዚ ተሓንፀነ ከረይኩም እንታይ ኣጋጢሙ ከም ዘሎ estimates that Elon Musk's close relationship with President Donald Trump accounted for some 10 to 15% of Europeans deciding against buying Tesla products. And we're joined now in the studio by our DW business colleague, Cassandra Sunt. Cassandra, is that what this is here? Are European consumers really punishing Musk with their wallets? There's a lot of dots here, so let's try to connect them. Like you said, this figure is really startling. The January of this year compared to January of last year, a nearly 50% jump. And that comes even as there seems to be an increased appetite for electric vehicles within Europe. ኣብ መንጎ ኤሮፓን ኣሜሪካን ዝግበር ዘሎ ባእሲ ንመን የርብሕ ኣለዉ ንቻይና ብሕፅር ዝበለ ብርኪ ናይ ተስላ መዕቀኒ ናይቲ ቁጠባዊ መፃኢ ናይተን ካምፓኒታት ዝገልፅ ማለት እዩ ድሕሪ ዶናልድ ትራምፕ ምዕዋቱ ንሰማይ ተተኪሱ ክሳብ 480 ከባቢ በፂሑ ነይሩ ተርዲኦም ኣሎ ኣብ ሓፂር ግዜ ማለት እዩ ሕጂ ኣብ ክንደይ በፂሑ ኣሎ 470 480 ቀሪቡ ዝነበረ 290 ስለዚ ብፍርቂ ከም ዝጎረደለ ዳርጋ ብፍርቂ ደረጃ ጎዲሉ ኣሎ እዚ እንታይ ዘርእየካ ዘሎ ሳክት ንኢሎን ማስክ ስለተፀላ ይኮነ ሰብ መኪና ናይ ኢሎን ማስክ ክገዝኦ ይደልን ዘሎ
ተስላ ዝበሃል መኪና ትዝበለፀ ናይ ኤሌክትሪክ ካር ዝበሃል ዝነበረ ኣብ ኤውሮፓ ሰብ ተፀይንዎ ኣሎ ስለምንታይ ኣካይዳ ናይ ኢሎን ማስክ ኣብ ፖለቲካ ናይተን ሃገራት ይትክእቱ ስለ ዝጀመረ መብዛሕትኡ ድማ ነቲ መኪና ናቱ ዝገዝኦ ዝነበረ መን እዩ ነይሩ ሊበራልስ እዮም ነይሮም እቶም ግሪን ገለመለ ዝኣምኑ እዮም ነይሮም ኣንፃሮም ኢኻ ዝኸይድ ዘሎ ስለዚ እታ ካምፓኒ ዓብ ሽግር ኣጋጢምዋ ከም ዘሎን ኣጋጣሚ ኣነ ናይዚ ካምፓኒ ብርኪ ገዚአ ነይረ ግን ነዚ ከይፈለጥኩ ከለኹ ኣብ ፅቡቅ ኣይ ቲንክ 440 450 ከሎ ሸይጠየ ነይረ I don't give advices ግዝዎ ኣይትግዝዎ ኢለ ብርኪ that's why ብዙሕ ነገራት ስለ ዝፀልዎ ጥንቃቐ ስለ ዘድልዮ እዩ ብሓፈሻ ኤውሮፓውያን ከምዚ ክገብሩ ከለዉ ዶናልድ ትራምፕ ኢሎን ማስክ ግን ሰገጥ ዝብል መንፈስ ዘለዎ ይኮነን I think ካብ ገንዘብ ዝረሓቐ ይመስለኒ ኣብዚ ካቢነ ናይ ዶናልድ ትራምፕ ተረኺቡ ዝበለ ስምዕዎ And we would expect that, and that's the way it works. So I'd like to have Elon Musk please say a few words. Okay, thank you, Mr. President. I actually just put myself a couple tech support here because this is actually, as crazy as it sounds, that is almost a literal description of the work that the Doge team is doing, is helping fix the government computer systems. Many of these systems are extremely old. They don't communicate. There are a lot of mistakes in the systems. The software doesn't work. ኢሎን ማስክ ኣብቲ ናይ ካቢነ ኣኼባ ኣባል ናይቲ ካቢነ ስለ ዘይኮነ ኣብቲ ኣኼባ ስለምንታይ ይሳተፍ ኣሎ ገለገለ ዝብል ብዙሕ ዘረባ ነይሩ ግን ኣጋጣሚ ድማ ብዛዕባ ብዙሕ ዘረባ ስለ ዝነበረ ኣብቲ ኣኼባ ተረኺቡ ዶናልድ ትራምፕ ድማ ምስ ገለገለ ምግሪ ጫወት ኣጋጢሙ ነይሩ ወይ እንታይ ትገብር ኣለካ እስካ ሓብረና ኢልዎ ንሕና ንሰርሖ ዘለና ቴክኖሎጂ ወይ ካት ዌብሳይታትን ቴክኖሎጂ ናይቲ ዲፓርትመንታት ክንሪኦ ከለና ኩሉ ዝዓነወ ስለ ዝኾነ ንዑ ኣብ ምዕራይ ንኸይድ ኣለና ዳርጋ ቴክ ሰፖርት ኮይና ንሰርሕ ኣለና ኪንኡ ድማ ባጀት ሰይብ ንምግባር እውን ብዙሕ ይኽየድ ከም ዘሎን ቁጠባ ናይ ኣሜሪካ ኣበይ በፂሑ ከም ዘሎ The interest rates, just the interest on the national debt now exceeds the Defense Department spending. We spend a lot on the Defense Department. If we're spending like over $1 trillion on interest, if this continues, the country will become de facto bankrupt. It's not an optional thing; it is an essential thing. That's the reason I'm here. I'm taking ዕዳ ናይ ኣሜሪካ ኣዝዩ ሓደገኛ ደረጃ በፂሑ ከም ዘሎን ገለ ነገር ክግበር ተዘይክኢሉ ድማ እቲ ሃገር ኣብ ገለ ነጥቢ ክትኮስ ከም ትኽእልን ክትፍንጀር ከም ትኽእልን እዩ ዝነግሮም ዘሎ ስለዚ ልዕሊ ትሪልዮን ንወለድ ናይ ዕዳ ጥራይ ንኸፍል እንተለና ግድን ገለ ነገር ክንገብር ክንክእል ኣለና በቲ ጎልደን ቪዛ ዝብል ዶናልድ ትራምፕ ዘተኣታተወ ድዩ በዚ ንሱ ሴቪንግ ክገብሮ ዝፍትን ዘሎ ዲ ጌርካ ነቲ ዕዳ ከነጉድሎ እንተዘይክኢልና ብከምዚ ኣሜሪካ 100% ርግፀኛ ባንክራፕት ክትከውን እያ ክትጥፍሽ ኣብ ገለ ፖይንት ናይ ግዜ ሕቶ ጥራይ ብምባል እዚ ዝግበር ዘሎ ኣገዳሲ ስጉምቲ ምዃኑ ዝነግር ዘሎ ግን ዓብዪ ተፀላእነት ይፈጢሩ ዘሎ ወላት ዝገብሮ ዘሎ ንኻልእ ዕላማ ዝገብሮ ዘሎ ዝብል እቲ ፍርቂ ናይ ኣሜሪካ ምስኡ ኣብ ደገፍ ይህብ ከም ዘየለን አንጻሩ ይኸይድ ከም ዘሎ መጠን ግዜ ዝኸደ ድማ እቲ ፅልኢ እናጓሃረ ክኸይድ እዩ ብዛዕባ ቻይና ድማ ዶናልድ ትራምፕ ሓንቲ ተዛሪቡ ባሃጌርና ውዲና ብዙሕ ነገራት ስለ ተዛረበ ኣብ ዝለንቀነ ኣገዳሲ ነጥቢ ክኸውን መጀመርያ ግን እስከ ነዚያ ንስማዕ እያ ካናዳ ዘለኹም ድማ ግድን ክትርድዎ ስለ ዘለኩም Our next story is about Canada. The frigid nation might be sweating buckets right now because a new report says they are in trouble again, courtesy Donald Trump and his team. You already know that Trump does not think much of Canada. He has regularly said that it should become the 51st American state. But the latest threat is different. It strikes at the heart of the US-Canada alliance. It targets their joint security and intelligence network, the Five Eyes Group. This is a grouping of 5 English-speaking countries, the US, the UK, Australia, New Zealand and Canada. These are the so-called Five Eyes. It's an alliance with roots in World War II. These 5 countries share intelligence, like satellite surveillance, intercepted calls, even reports from their spies on the ground. It's close to a no-limits intelligence partnership. Almost all the data they gather is for all of them to see. Hence the name, Five Eyes. But reports say that Trump, or a Trump official at least, wants to poke an eye out. እንታይና ንርኢ ዘለና ኣብዚ ትሪእዎ ዘለኹም 5 ዓይኒ ተባሂለን ዝፍለጣ 5 ኣይስ ዝበሃል ናይ ስለያ ማለት እዩ ኣሜሪካ ስለያ ናይ ምስ 5 ሃገራት ብቐረባ ከም ትሰርሕ መን የንሰንተን 5 ዓይኒ ኸ እንግሊዝ ዝዛረባ 5 ሃገራት እየን ኣዝዩ ጥቡቕ ዝኾነ ቁጠባዊ ስለያዊ ወታደራዊ ሽርክነት ዘለወን እየን መን የንሰን ዩናይትድ ኪንግዶም ዩኬ ማለት እዩ ኣውስትሬልያ ኒውዚላንድ ካናዳ እዚአን ሃገራት እዚኣተን ኩሉ ዓይነት ናይ ስለያ open sharing ብግልፂ ከም ዝራኸባን ከም ዝወሃባን ዝኻንታዩ ነቲ ናይ ኣሜሪካ ዕብለላ ንምሕያል ብቐረባ ምስአን ዝሰርሓ ዝነበራ እየን እሞ እንታይ ዳ ኣጋጠመ ካብ ከምዚ እንተበልና ንሓንቲ ዓይኒ ከንቁርዋ ተበጊሶም ኣሎ መን እታ ዓይኒ ካናዳ ንካናዳ መበል 51 ስቴክ ክገብራ እየ ክብል ከሎ እንታይ ክገብራ ክፍትን እዩ ዝፍትን ዘሎ ዶናልድ ትራምፕ ብቁጠባ ከዳኽማ ብሴኪሪቲ ከዳኽማ ብኩሉ ዓይነት ድኽምቲ ሃገር ክትከውን ምክንያቱ ካናዳ መተካእታ ናይ ኣሜሪካ ዝኸውን ናይ ሴኪሪቲ ድልውነት ከም ዘይብላ ስለ ዝፈልጥ ዘሎ እዩ
ኩሉ ነገራታ ብሴኪሪቲ ብወታደራዊ ከምኡውን ብቁጠባ ናብ ኣሜሪካ ተፀጊዐ ቁጠባ ኣለዎ ስለዚ he is trying ንካናዳ ኮምፕሮማይዝ ክገብራን ከዳኽማን ምናልባት ስቴክ ክንከውን ደሊና ንኽብሉ ዝከኣል ኮይኑ ዝስምዖ ዘሎ ካናዳ ክሳዕ ክንደይ ክምክት እዮም ንግዜ ክንገድፈይና ብሓፈሻ ግን ዶናልድ ትራምፕ ባህግናቱ ነዛ ካናዳ ትበሃል መመሊሱ ከዳኽማ ድሕሪት ከትርፋ ብንግዲ 25 ታሪፍ ክሃባ በዚ ድማ ናይ ሴኩሪቲ ፀገማቶም ከም ዝግሃት ክገብሮም ምናልባት ብገይሩ ድማ ገበናቱን ክሰደሎም ይኽእል ኸውን ናይ ሴኩሪቲ ሓገዝ ዘይብሎም እዚ እናገበረ ከሎ ንቻይና ክሃርም ዝፅበይዎ ዝነበሩ ናይ ቻይና ኸራይዎ ኣብዚ ዘገርም እኳ ኩሉ ነገር ብግምጣል እዩ ዝኸውን ዘሎ So your policy that as long as you're president, China will never take Taiwan by force? I never comment on that. I don't comment on anything because I don't want to ever put myself in that position. And if the French president thought he got somewhere on Monday over the tariff issue, well, maybe not. We have made a decision and we'll be announcing it. ብዛዕባ ቻይና ኣብ ናትካ ዘበንሲ ንታይዋን ቻይና ክትወራ የብላን ዝብል ፖሊሲ ለካዶ ኮሚዲቲ መርገፂ ኻይልወስ ኖ ብዛዕባ እዚ ይዛረብን ኢሉ እዚ ናይ ታይዋን ገለመለ ኣይዛረብን እየ ምስ ቻይና ክረዳዳ ክዘራረብ እየ ስለዚ መርገፂ ናተይ ኣብዚ ክበኩም ኣይደልን እየ መሳኪን ኤሮፓን ካናዳን ንቻይና ክሃርም ስለ ዝኾነ ዶናልድ ትራምፕ ኣብቲ ናይ ካናዳ ክብል ምሳና ጠጠው ክብል እዩ እሞ ንዑ ክንሕግዘካ ኢና እንተኢልናዮ ድሌትና ክገብረልና ኢሎም ይሓስቡ ነይሮም ዶናልድ ትራምፕ ግን ኣውት ስማርት ገይርዎም ምስ ቻይና ሽግሩ ክፈትሕ ከም ዝኽእልን ናይ ቻይና ጉዳይ ከም ኣጀንዳ ተጠቂሞም ንዑ ብጉዳይ ናይ ካናዳ ገይሮም ክፅግዕዎ ከም ዘይደልዮም ዘሎ ኢና ንርኢ ዘለና it's interesting time ናይ ብሓቂ ዘገርምን ዘስደምምን ኩነታትና ንርኢ ዘለና ፖሊሲ ናይ ዶናልድ ትራምፕ ኣብ ኩሉ ደረጃ ክንሪኦ ከለና ብሓቂ ንኣሜሪካን ንፈተውታን ንበዓል ካናዳን ንኤሮፓን ንካናዳን ካልኦትን ከሰንብት ዝኽኣለ ፖሊሲ ይኽተል ከም ዘሎ ኢና ንርኢ ዘለና ከም ወትሩ ኣብቲ ናይ ቁጠባ ክንመፅእ ከለና ብዛዕባ ክሪፕቶ ኣፕዴት ክበኩም እየ ምክንያቱ ዓብይ ቮላቲሊቲ ወይ ምንቅስቃስ ርኢና ኣለና ንታሕቲ ገፁ ኩሉ ግዜ ግን እንታይ ዝብለኩም ዙም ግበሩ እቲ ሕጂ ዘጋጥም ዘሎ ኩነታት ኣይትረኣዩ ሕጂ እቲ ዝበለፀ ኣማራፂ እዩ ንመን ኢኻ ክትክተል ዘለካ ኣብዚ እቶም ዝበለፀ ዝበዝሐ ቢትኮይን ዝውንን በዓል መን እዮም በዓል ማይክል ሴይለር ናይ ማይክሮ ስትራቴጂ ሓላፊ ማለት እዩ ኣብ ዕለት ክንደይ እዩ ዕለት 26 ቅድሚ ክንደይ 2 መዓልቲ ክንደይ ዝኣክል ቢትኮይን ገዚኡ 20,000 ልዕሊ 20,000 ቢትኮይን ገዚኡ I don't know ክንደይ ቢልዮናት ገንዘብ ኢንቨስት ገይሩ ማለት እዩ for 1.99 billion ስለዚ እቶም ስማርት ፒፕል ገና ይገዝኡዮም ዘለዉ ኣብ 97,000 ከለ ይገዝዋ ናብ 80 ገለን ወሪዳ ኣላ ስለዚ እቲ ስማርት ማኒ ዝበሃል ስማርት ፒፕል ይገዝኡዮም ዘለዉ ነቶም ፈሪሆም ኣብ ዩቱብ ዘዕገርግሩኩም ዘለዉ ተጠንቀቁ ሓዝዎ ትገዚኡኹሞ ዘለኹም ተኽኢልኩም ድማ ወስኹ እንድሕሪ ምንቅስቃስ ናይቲ ዋጋ ዘሰንብደኩም ኣሎ ኣይትረኣይዎ you will be happy እዚኣ ጥራይ ኣድቫይስ ክበኩም ዝደሊ ነቲ ቀፃሊ ዘሎ ኩነታት ናራኹም ኣይትረበሹ ዝርብሸኩም ነገር ተኮይኑ ድማ ግደፍዎ ክብለኩም ይደሊ ሕጂ ናብቲ ኩነታት ናይ ኣፍሪካ ክንሰግር ክንፍትና let's go The Trump administration has dismantled Power Africa, a U.S. initiative to increase electricity supply in Africa after more than a decade of work. Almost all of Power Africa's programs have been listed for termination and the majority of its staff fired. For more on this, let's bring in Bloomberg's Matthew Hill, who is in Cape Town with us. So, Matthew, talk to us a bit about Power هذا بأمريكا بزمن جو بايدن باور أفريكا أفريكا لتشن مبرهتن نمئتاو تبايلو ناي كندي بليون بروجكت ناب أفريكا ناي إلكتريك أكسس نمعباي أمريكان كالو ثقراتن بحادو قينو كسرحو تبايلو زنبري دونالد ترامب تاجروا قتيلو ناب أفريكا زخون يخون بروجكت يبلون دونالد ترامب زخون يخون ناب أفريكا حجز USA تا يقدسو ولا قلي يقدسو ولا ناي لتشا يقدسو ولا ناي قلي سلازي أب دونالد ترامب تسقعت خيز زنبرت حجر كلها حدا قاكوت كمخانينا نرزلنا زخا نافريكا زبلت أي سوري نافريكا زيت زبلت أي نعي سلمتاي أبقر أب نفسخات أمامين كات كيد لك نخندي جزي خات تجربيت كاتس أجيك لمين كات كيد أمين نا أفريقيا بس حبا جد رغبة بعلمانين بعل إثيوبيا نيجيريا كينيا الزخول بليونات رغبو أنت عينت لو تنسي لهم تاريلكا كم تزدل لي كونن بالشونات رايا بلا أسفعك بالغل سمعوا وجهي أنت كهوني زود دايز Africa and what is behind this move and the timing of it? Thanks very much, Jen. Power Africa was initiated more than a decade ago under the Obama administration and basically targeted to help create an additional 30 gigawatts of electrical energy in Africa, which is the place in the world which has the greatest lack of electricity. We're talking about 600 million people who don't have access. So it was really set up to
كم نريد لنا تي ني إلكتريك أب كبابي نت مليونات زب أفريقيا إلكتريك نزي بلو إلكتريك نمتاوك قد مخندي عمتاز جمرة تبقسوي نيرو كساب حجي زترعي فلوي نقر يلن حقنا مزراب فلوي زمت أوتسيت كاوزرانا يلن كمان نبلو أجنداتنا قبرو نبل شونا نخالن زتكم زنبري زخون سلازي كيدلو أزقو داي زدما نبزحات هقرات رعدن سنبادن فتير زلي نابنت لكن حداش حنتي reports زرانا the US government gave more than 1 billion in aid to Ethiopia. Ethiopia زبال هاجر أب إسران سلستاني زبلكم زلقو تحركيناتنا تجري مستوى الدم علتيو. أول حاسرت حدا وعلى بريتوريا تفرمي أب إسران كلتن دحريو حدا بليون زخون دولار ني من محضرنا دونالد ترامب أبي أحمد كم زهبوه. إذا كان زبزيت را دبلهم زنا بريخت فلت زلكم. سترى يقنا يكونن ولا ون يوكي ونتزل لو حاجة ستو كتب لهم خانين نرزلنا سلازي حدا بليون كاب يوكي كركب كله كاب أمريكا كركب كله كاب يوروز بهالهجر 100 إسرائيل كلتن مليون كم زرخبه كاب يوكي 4 شعتن كاب تليان 3 كاب جابان 3 كلتن كاب كالوت هجرات ما كلتن 204 مليون نرلنا كاب يو إن 4 مليون كاب كندا 3 مليون كاب جرمن 9 مليون سلازي أبي زخلو هدي سابا يبلج وي قلملا غير وزلو فلو يقطبا وجه ودا سلازلو ما يكون بليونات ገንዘብ حاجه سلاز وهابي زي قبل علتنا IMF قدف وسناي بينيو IMF زبزلو وورلد بانك زبزلو امارات كبزلا زي كالارستي كابزوم يوروبان امريكان زرخبا ገንዘብ ጥራይና نرزلنا ስለዚህ እዚ ገንዘብ እዚ ምስተአለ ምንታይ ደምጻልኩም ዘሎ እዛ ኩላ ሓፍ ከፍተ ብሎም ዝነበረት ኢትዮጵያ እዚ ሓገዝ እዚ ወላ ዓዲ እንግሊዝ ጽነከረኩም ስለዚ ኩሉ ሰቡን ኣስተውዒሉ ክሪዮ ዘሎ مخنياتو قلقل سب نزي نغرات زي سلدير دو زلو بزح سقاتن سكفتان زفطرولو سب كم زلو مردا يدلي نابنت يوكي انكولاي نتستوبو زنبرت حاجه ستو كتبلو مخانا نغيرالا لذي من زياده حاجه زركب نيرو ندريلكا ايثيوبيا تري ولهم كساب 150 مليون ابي 33 كاب يوكي رخيبو خمس نبره سلازي يوكي ابزوان زي نزخونت يكون هاجر حاجه سكتب كم زي كونت ايثيوبيا دما ني افريكا تبو زنبرت حاجه ستو كتبلو مخانا يا تنغيرو زلو كل زين ريو زلنا هذا نجاري انديكيز قبرلك إذا كله ترى زبلهم زنبرة إذا جنزب سكنكتيو أبي زعجر جروز ولا دم إذا كله جنزب تتعليو نتقط طبعا يتهجر كما يجري هندل كجبريو بخمي كعليه يخل وانا يتوز جنزب زي نتقط طبعا أكيد أسينير نتشوز قبرز نبر كتماتات تنقلن حاجة زينيرو إذا كله جنزب نحر نقيسو ما مستزل لو بوليتيكا وسجم كنا من تاي ساعة تخفتر كم زخل مجمعات كبيرة يكونن هذا كابو وتاي أب أفريقيا زقبر زول حنت زيارينا شعونا بتوشت أو قدايك نحلفينا የኢፌድሪ ጠቅላይ ሚኒስትር ዶክተር አብይ አህመድ ለይፋዊ ስራ ጉብኝት ሶማሊያ ሞቃዲሾ ገብተዋል። ጠቅላይ ሚኒስትሩ ሞቃዲሾ ሲደርሱ የሶማሊያው ፕሬዝዳንት ሐሰን ሼክ መሐመድ ደማቅ አቀባበል አድርገውላቸዋል። ኦኬ ከምዚ ንሪኦ ዘለና መንግስቲ برايم مينستر اثيوبيا ابي احمد ناب صوماليا ናይ ስራሕ ምብፃሕ ከም ዝገበረ ንሰዓታት ዘቑፀረ ማለት እዩ እዚ ጉዳይ እዚ ድማ ከምቲ ኣካል ናይቲ ኣብ ኣንካራ ዝፈፀምዎ ስምምዕ ነቲ ዘለዎም ሽርክነት ንምቅልጣፍ ወይ እውን ዘለዎም ሽርክነት ንምዕዛዝ ዝግበር ዘሎ ምንቅስቃስ ኢና ንርኢ ዘለና ብኻልእ ዘረርባ ሶማልያን ኢትዮጵያን ዝነበራ ሽግር ፈቲሖም ከም ዘለው እዩ ዝንገር ዘሎ እንታይ ማለት እዩ እዚ ትርጉም እዚ ጉዳይ እዚ ሶማልያ ኣብ መጀመርያ ኣብ መወዳእታ ናይ 2023 أبي أحمد مس سوماليلاند أكل ناي سوماليا نزخونه لولاونت ناي تهجر تحسو ميموراندوم اوف اندرستاندينغ بحر نخرة كبيرة بمبانة فدرال منكسر جيتو مس حدا زوبا ناي سوماليلاند ركب جيرو السوس لد فترة دما دبلوماسياوي أوتا نعمت ملو تنكساقيسو أما وداتا ناي 14 دما أبري أب أنكرا خيدو نزو قداي زقديفو قداي ناي سوماليلاند تقلالا كم تموت كيرو ما مالتي الجرمة مست فدرال منجستي مالي موت منجستي عم زي بلو جنرالات ناتو ولا تي فيلد مارشال ناتو سوماليا زين كسقاسو لبسن كنا كوين احنا كانت فون خلينا دو سراويتو ما تصقيعهم دو كندي مناورا مرحنا سوماليا دما زخول ناب ايرترا زملالسو ناب ግብጽ زملالسون ገለን ዝነበረን ገዲፎም ኣብ ሓደ ቦታ መጽኦም ኣለው እዚ ንዓና ኤርትራ والحانت ترجم يبلو مهنيات إيرترا فليز بله زجبرت تبغسون يلن نفاريت تسقيلي مصوم نيرو ينقدوا أجوها يبلون يرم كونوا كلهم مرحلتنا إيرترا
ናይ ዞባዊ ርግኣት ከም ዘገድሶም ልኡላውነት ናይ ሶማልያ ድማ ዝያዳ የገድሰና ይብሉ ኢትዮጵያውያን ግን ከም ሓደ ዓቢ መስተንክራዊ ዓወት ገይሮም እዮም ዝገልጽዎ ዘለዉ ሶማላውያን ከንታይ ይብሉ ኣለዉ እስኪ ክልተ ነገር ክንርኢና መጀመርያ ሶማላውያን ብዛዕባ እዚ ጉዳይ እዚ እንታይ ይብሉ ኣለዉ እስኪ ንእሽተይ ሪኣክሽን ናቶም ክንርኢ ገለ ካብቶም ኣክቲቪስትስ ናቶም ንኢትዮጵያ ንሶማልያ ልኡላውነታት ሒዙ ምስ ሶማሊላንድ ርክብ ክገብር ንዝፈተነ የቕረታ ከይሓተተ ኣምፅኡ ኣብ ዓድና ዝገብሮ ዘሎ ከምዚ ውርደተኛ መራሒ ኣብ ሶማልያ ኣጋጢሙ ይፈልጥን እዮም ብምባል ነቲ መራሕናቶም ክፃረፍዎ ነቲ ሓሰን ሼክ መሐመድ ማለት እዩ ሼክ ማሕሙድ ንዑ ብጣዕሚ ይፀርፍዎም ከም ዘለዎ ኢና ንርኢ ብዙሓት እውን ከምኦም ምስ ግብፂ ዝነበረና ዝምድና ምስ ግብፅን ኤርትራን ዝገበርናዮ ኣብ ጎንና ደው ኢሎም ዝነበሩ ምሳኹም ኣለና ጆኹም ንዝበሉና ይቕረታ ንዘይበለ ሰብ ኣብ ዓድና ንእንግድ ብምህላውና ዝሕዝን እዩ ንዓና ከኣምን ዝኽእል ንዓና ክቕበል ዝኽእል ክህሉ ይክእልኒ እዮም ዝብሉ እዚ ሕጂ እውን እኮ betray them. Abiy Ahmed, reckless and unpredictable, found in a week. Times of Luzalo. Abiy Ahmed, Natinai, Somalia Marahi, Duhum comes on a Falitu, Mazmizu, it's our to look comes allo, Yamzalagot Zolo. Salazi is in Rio Zelena show. Ni Somalia Abna Wihwan, Captain Masharak Tatsbuk, Hagzaz, Hala, Ila, Zabagosoto, Hadnet, Bemifly, Bella Gerom cuts out to La Hamzonun. ناتو مجابريا كون زغل مراحل سلزلنا دما زجبر نجاري لند إلهم بزحات سومالويان مررنا توم كسمعون سمع لنا بوجن يرتر ولا سلام وسلفون تخيل هذا سوماليا ديلي زبر يومين يوم أبتو هوتيل أبي أحمد كمس حليلو كفي الوزن برا أبتكو بحرناك سرعي لزمته أبز عدنا قمة داينا فقدوا لنا بمبال heavy security أبي security كم زنا برا بسوماليا ون يقلص على بحفشة اسم عمونكو سلسين هجرات زنا برا زخونه يكون زتنكفو نجار كم زي اللي معناته سلسلة هجرات لولاون جزء تعود وبن نايتن هجرات كخبر كم زي لويس جالس نيرو سلازي إثيوبيا لولاون نتناي سوماليا تتقبله نزح حد نتناي زين سلس هجرات أجمع زي فترة لي كونن of course أبي أحمد نتيزم دنا أنا مبتاخ أنا جام نعطي زي عم خصها كتسمع أنا هلا كنا قرأكم يسلم تاي مخانو تي propaganda ناتو ما نسمعها يبزي. The idle Ethiopian port, which is now our issue of development. Assab Port is a vital gateway for both Ethiopia and Eritrea, offering crucial access to regional prosperity and economic growth. The two nations shares various things from the very ancient, but the pessimist government of Eritrea is keeping it all out of national interest of any nation. Ethiopia has the inherent So هجي انتهينا نرجع لنا بخلت من قد كريو معناته أب زبلت رايده اللي بخل من قد مرأيه اللي زقود دايزي. ያለ ማንም የፖለቲካ ኃይል የትኛውንም አይነት የፖለቲካ ችግር ቢኖርበት ከኤርትራ መንግስት ጋር ተባብሬ ይሄን ችግር እፈታለሁ የሚል ከሆነ አሁንም ስህተት ትክክል አይደለም። ይሄን ምን ሆነ ይሄ የኔ አቋም ነው። ኢትዮጵያውያኖች ነገሮችን በዚህ ሚዛን ማየት አለብን። በጭፍን ማየት የለብንም። ዝም ብለን የፖለቲካ ኃይሎች መጠቀሚያ መሆን የለብንም። አይወጣም፣ የትም አያደርስም። የተደራጁ የፖለቲካ ኃይሎች ይሁኑ ተራው ዜጋ ይሄን ጉዳይ ሰከን ብሎ ማየት አለበት። ቆም ብለን አሁንም ማሰብ አለብን። ጦርነት ቀላል ነገር አይደለም። ሕጂ እንታይ ዝብሎም ዘሎ እዚ ሓደ ካብቶም አብይ ኣሕመድ ንኣዲስ ኣበባ ንኸያቱ ካብ ኤርፖርት ዝኸልከሎ ኣብ ዝቐረባ መዓልታት እዩ። እዚ አብይ ኣሕመድ ንኢትዮጵያ ንኸያቱ ከልኪልዎ ነዚ ሰብ እዚ እንታይ ግን ይብል ኣሎ ዝኾነ ይኹን ሓይል ኣብ ኢትዮጵያ ዘሎ ምስ ኤርትራ ምስ መንግስቲ ኤርትራ ተሻሪኹ ለውጥ ከምጽእ ዝብል ዘሎ ዓበ ጌጋይ ዝፍጽም ዘሎ ምክንያቱ መንግስቲ ኣሜሪካ መንግስቲ ኤርትራ ክእመን ዝኽእል መንግስቲ ኣይኮነን ዝብል ዘሎ you know what you're right ዝኾነ ካብ ኤርትራ ዝተበገሰ ተቃውሞ ድማ ንስንሱ ዝብላ ዘሎ 10 ዕፅፊ ወሲኹም ራይዋ ዝኾነ ናይ ኤርትራ ፖለቲካዊ ሓይሊ ብመንገዲ ኢትዮጵያ ኣብ ኤርትራ ለውጥ ከምጽእ ዝብል ዘሎ I don't know أنا مجلس ቃል ኣይረኸብ ኩሉን እቲ ዕሽነት ነቲ ዕሽነትን ድንቁርናን መግለጽ ክረኽበሉ ይክእልኒ ምክንያቱ ትማሊ ብፍሉይ ኤርትራዊ እንድሕር ኮንካ ንዘበናት ጨፍጪፍካ ነቲ ሬፈረንደም ነቲ ፌደሬሽን ዝበሃል እውን ጥሒሱ ብሓይሊ ጎቢቱ መሬታና ባህራ እንጂ ህዝባ የስፈልግም ዝብል ዝነበረ መሬታን ባህራን ፀጋታት እንተዘይኮይኑ ህዝባ ኣየድልየናን ዝብል ዕላማ ዘለዎ ንዓመታት ድማ ዝቆጸሎ ምሱ ሰሪሐ አይ ንሱ ሓጊዝ ንብረትን ታኒካን ይብንሲ እስቃጥላ ይብኒ ክዳን ከዲኑኒ አስመራ መስኮትኩ በቃ ዲሞክራሲ ጌርካ ኺድ ክብለኒ ኢሉ ዝሐስብ እንተሎ መጀመሪያ ርእሱ ዘይብልዩ
رئيس زلوكم كحسب أيكلني معناته إثيوبيا دليت أبي أحمد بحبو أيكونن بوضعي بحر كم زلو زي سمعوا زي ترى تريهم درجي بزعبان إثيوبيا دليت تاي مخانو نمجمعتو كشجركم أيكونن سلزي أبتي كدمي استوسن أوان زجبرو ناي بحري أجندة بحري نجد نزل لنا بتاريخ بحزبي بجلمله بق أمامتا قالنا بجغراف زبلو أبو 4 بتاع نيرو نابنت تاريخاوي إثيوبيا يكاي بحر أقداسنت أبزيا زي كونت الحمد بالله طب زبولت بوينت لا تخاليتي انتاي كغبر خمزلو ناي دبلوماسي شطارا انتاي كتقام كمزلو يبحر نتا أجندا ناي بحري بزلا على شرح له مخانو حنت نيرا I wish I could find that thing درجة نتي قداي كما يجيرك شرح له مخانو تي I don't think أي قبر وانا له مثلني I wish I could find it دهان أبز بإنجليش كريكم كفتني دهان تسفاني وسبو غير سامراز غير وانيرو أبي أحمد كم استراتيجي انتهي تتكيم له نزي أفدق ناي بحر زبل زلو بزلا على درجة شرح له مخانو إذا خانتايو ناي سومالي لاند ناي سومالي تغلال سلازي قدفو أجندا ناتو عسبن إير ترانزبلي يكون إذا خا destabilize intentionally to point where he is forced to fight for his political survival. So بزيادة التي أبزيانين زلواتن points زلون زيلون تاريخ زلون زيلن حصوتن حقن كله لخابيتك بزعب عسب ليتم معتن كتزارف كتكلالك سلازي ازي اجندا سلازغوني حسبنا نيرا بتاريخ تقبعنا كمزيو artificial intelligence كم زبالة كريكم زبلو زلو كارتاتات بستفلالي من قد وقيتكم امتو حساب ناي حسب كم زغيركا تقورصو صنيحكا ننابزي إثيوبيا بملو ناتنا ينيرو تبل كالك اصيركا بخمز من قدي ابزي وانزي تراي زي تأدن كارتاتاتنا نرزلنا سلازي أفريقيا دما بناي أفريقيا أجندا كخلالو أفريقيا حنتيا بحد خوينا هنا خنربح نخل نبدي إن كان هبان كبهال خلالو زبل استفلاليو أجندات تقيمك نتي حبريتا كتناوص ولا كات إنترنت قبل ما a push to frame Ethiopia's port ambition as an African agenda نتي ناي بحر قدايز بهالزلو بدرجة أفريقيا كرنا ناي أفريقيا تصقم كم زغونن سلمتاي معربايان حقرات أمتيهم زفطروا دوبات كم زلون بحدا نخين نسرح كم زقبرونان كم أفريقياويان كنحسب علينا زبل أجندا خطكم خمس غلو كمون عندعري كل زي مسرح بيدما ناب وتهدراو سقمتي كتكايد كفتان كم زغل وتهدراو سقمتي كفتن خمس غلون أغادي بنادما ريست إن بيس لناكم على نايلوم أزينا قرات زدما بزح جزء أتي وزل أبي أحمد بكل مداي بكل حيلي نبير ترازو تكره بروباغندا ان كل نا كوينات قصو كخيد زخل فتنك قبر كم زخل كم زبالكم أبي أحمد بزح ناي باجت سقم أقاتي مولو حيال ناي باجت سقم أقاتي مولي لكم زغا زخول حاجزات كاب يو اس ايد زمت زنبره كاب كالوت ايجنسي زمت زنبره اوروبا ملو بملو نا وتهدراو عقمي ناتو نعبال كتكرو سلازغونو نزخونه يكون فورين ايد زبال تتوكبلوه سلازي كابجون كلهم حيلتات جابان انتخونه كمو نا وتهدراوي مس تشاينا زلو كنتات وتهدراوي فوكس كغبريم مبزحتن معرباين هجرات حاجز قديفن عم نفسن وتهدراو عقمناتن كحيلاك فتنان سلازي ناب دون ناب اثيوبيا دمص فلي حاجز كله يكونن بزي حاجز اذا هاجر زيا ولفن حمامنا حاجزن زلوا دما IMF زبزول حاجز خنديك قصل غل معناته IMF عداي زبكا سو እዚ ካብ ኮነ ኤርትራ እንታይ ክትገብር ኣለዋ ብኸመይ ክትዳሎ ኣለዋ መጀመርያ ኤርትራ ብዙሕ ፃዕሪ እውን የድልያን እዩ ምክንያቱ ኢትዮጵያ ነውፅ ከም ዘለዎ ውሽጣዊ ፀገም ኣለዎ ውሽጣዊ ሽግር ኣለዎ ኩናትን ዕግርግርን ኣለዎ ኣብ ልዕሊኡ ድማ ኩሉ እቲ ዝረኽቦ ዝነበረ ባጀት ጠጠው ክብሎ እዩ ዶናልድ ትራምፕ ብፍሉይ ናብ ኢትዮጵያ ተገዳስነት የብሉ ወላ ሕልሚ የብሉ ኣይኮነ ንዖም ነቶም ካልኦት ቀዳምነት ንዝነበሮም እውን ኣይግደስን እዩ ዘሎ ስለዚ እዚ ነውፅ ፈጢሩሉን ጭንቀት ፈጢሩ ከም ዘሎን ኣቢ ክርዳእና ክኽእል ኣለዎ ብኩሉ መንገዲ ሽግር ሓንቲ ግን ኣብዚ ዕድል ኣላቶ ዝለዓለ መጋበርያ ክኸውን ከም ዝኾነ ክንፈልጥ ክንክእል ኣለና ብዝለዓለ ንኣብነት ንግብፂ እንታይ ትደልዩ ክገብረልኩም ክብሎም ክፍትን እዩ ኣብ መንጎ ኤርትራን ግብፅን ዘሎ ዲፕሎማሲ ንምብታኽ እንታይ ትደልዩ ኣነ ክሕግዘኩም ዝኽእል እንታይ ኣሎ ወላ እቲ ዲጋ ከፊተ ድ ማይ ከምፅኣልኩም እንታይ ከም ትደልዩ ክብሎም እዩ ካብ ኤርትራ ንምፍላዮም ሓደ ካልኣይ ንኢማራት ዝደለኹም ውሰዱ ሓግዙና የጥዕኑ ንክብሎም ይኽእል እዩ መብዛሕትኡ ወሲድኩም ኣለኹም ግን ኩሉ ዘለኩም ሓግዙኒ ንኤርትራ ክወርድ እየ ዓሰብ ዘድልየኩም ትኾነ ድማ ንዓሰብ ብናፃ ክበኩም እየ ከም ድሌትኩም ክትገብሩ ኢኹም ክብሎም ይኽእል እዩ ስለዚ ነቶም መጋበርያ ክገብርዎ ዝኽእሉ ንብምሎም
ቀይ መንጸፍ ገይሩ ክቕበሎም ከም ዝኽእል ምግንዛብ ከድሊ ምክንያቱ ከም ኤርትራ ኣይኮኑን ንሶም ንመጋባርያነት ኣካል ናይ ፖሊሲ ናቶም እዩ እዚ ድማ ተዛዕበየ ፀገም ናይ ኤርትራ ፀላኢኻ ኣብ ነፍሱ ዝተኣማመን ወይም በይኑ ዝመፀካ ኣይኮነን ተንበርኪኹ ናይ ኩሉ መጋባርያ ክኸውን ዝኽእል እዩ ስለዚ ኤርትራ ቅልጡፍ ወይካ ሓያል ዝኾነ ምንቅስቃስ ክትገብር ክትክእል ኣላ ብዲፕሎማሲ ብርግፅ ትገብር ኣላ ብፍላይ ምስ ግብፂ ዘሎ ምክንያቱ ግብፂ ዝበሃል ነቲ ዓሰብ ዝበሃል ኢትዮጵያ ንኽኣትዎ ዝለዓለ ካውንተር ክገብር ዝኽእል እዩ ስለምንታይ ከም ብለኩም ኣለኹ ወላ እቲ ናይ ወታደራዊ ቋንቋ ብዝለዓለ ናህሪ ከይጀሚሩ ዘሎ ኣብዚ ስምዑ እንጂ ሓደ ክልተ ሰለስተ ጥራይ ክበኩም እየ ኤርትራ ውጥረት ሰፍኖባታል ሹማምንቶቿም ወደ አሰብ መመላለስ አብዝተዋል ከኢትዮጵያ 60 ኪሎ ሜትር ርቀት የምትገኘው አሰብ ተጨንቃለች ከአሰብ 60 ኪሎ ሜትር ርቀት ገደማ የኢትዮጵያ ጦር ይገኛል ኢሳያስ ለአመታት ረግጧት የማያውቋትን አሰብን ከአንድ ወር በፊት ረግጠዋታል በዚያም አመራሮቻቸውን ሰብስበው አወያይተው ትዕዛዝም ሰጥተዋል ይህ ሁሉ በአሰብ ጉዳይ ከተፈጠረው ውጥረት ጋር የሚያያዝ ነው በአቶ መለስ ዜናዊ ስሌት ከኢትዮጵያ እጅ ወጣ ለኤርትራ የተሰጠችው አሰብ ወደ እናት ቤቷ የመመለሻዋ ጊዜ እየቀረበ ይመስላል በመንግስት በኩል አሰብን የማስመለስ እቅድ እንዳለም ታውቋል ጠቅላይ ሚኒስትር አብይ ስልጣን በያዙ በ3ኛው ወር ነበር አሰብን የተመለከተ ሐሳብ እንዳላቸው እየገለጹት ከዚያ ጊዜ አንስቶ ጋዜጠኞችን ፖለቲከኞችን ዲፕሎማቶችንና ሊቃንን በጽፈት ቤታቸው ጠርተው በሚያናገሩበት ወቅት ሁሉ የወደብን ጉዳይ ያላነሱበት ጊዜ አልነበረም አሁን ግን ቁርጡ ቀን የመጣ ይመስላል አንዴ ከሶማሊያ ሌላ ጊዜ ከሶማሌላንድ ቀለበት ያጠለቀለት ሕጂ እንታይ እዮም ዝብሉ ዘለዉ ብሓፈሻ ብኩሉ መንገዲ ነቲ ኩነታት ናብ ክውንነት ንምቕያር ከምዚ ትሪእዎ ዘለኹም ዝተፈላለየ ዓይነት ስእልታት እዚ ስእልታት ደይ መደይ ብኣርቲፊሻል ኢንተሊጀንስ ዝገብርዎ ዘለዉ እንዲ ግን እንታይ ይገብሮም ኣሎ እስኪ ከምዚ ክንከውን ኢና ንሕና ብፍሉይ ሓይሊ ክህልወና እዩ ሕልሚ ክህልወና እዩ ዓቕሚ ክንሃንፅ ንኽእል ኢና ዝብል ሕልሚ እዮም ዝሸጡ ዘለዉ أنا أبكم زي ما تجرانديوس كم زي عبيتينا أنا تاريخاويين هجراتنا دبل مسلسل زخد لهم أفضل جب حرف توسيقو وطبعا إثيوبيا أنا سمايك خيديو إذا حلم زك شت وقليل نعم أنا أتو again زخون إثيوبياوي بقليلو كشيت أرلو زغل حساب ترلو زي أفضل جب حرف بالي سلازي إيرترا أفضل جود دايزي من قصة إيرترا من جارز ليه مثلا نقول ناي بحكي وسانة كدليو زخونة وسانة زدليون قلت زخونه منقسقاس اللي كنتات نندر زلنا إيرترا برجس نزي كنتات زي بغربات كاتلو خمسة لا بقول من قدين رلنا منقسقاسات وني قبرو خمس خلو تي چاو زبلهم زلو كنتات كابزي روستا بقسه كمزي كونه مجنزاب يدلي اجي اتي اجندا ناب تግራይ ገጹ ስለዚ ዘሎ እንታይ ንኹ ገብሩ እዮም ከምዚ ዝገብሩ ዘሎ ናበይ ንመብጽሐዩ ከምዚ ዓይነት ተበግሶታት ዝውሰድ ዘሎ አንተ እዚያ ክትስዕቁም እንታን ስምዕዋ ቀለበት ያጠለቀለት እንደምንም ብሎ በቀለበቷ አጣሎ የአሰብን በርኮ በሰላማዊ መንገድ አንዴ ወደ እጄ መልሳለሁ ብሎ እኮ አስፋልት ማሰራት ጀምሮ ነበር እናንተ አይነ ባንዳዎች ናችሁ ይሸውዳችኋል አብይ ይሸውዳል ብላችሁ እና አንዳርጋ ታይዝብል ዘሎ እዚ ሕጂ ገለ ካብቶም አክቲቪስትስ እንዲሁ አብይ አሕመድ እኮ ንፕሬዚደንት ኢሳያስ ኣብ አዲስ አበባ ምፅኡ ካትምና ገበረን መግቢ በዓሉ ተገቲሩ በዓሉ ከብልዖ ኣጆኸ እሱየ እናበለሲ ኣብቲ ገባሕሪ ንክንረክብ ኮቀሪብና ነርና ኢና እቶም ከዳዓት ንኣቢ ንኢሳያስ ከትኩም የታለለካ ኣሎ ኢልኩም ስለዘመንኩሞ ኮይኑ ኣብዩና ይብሎ ኣሎ ኖ ወንደር ነዚኦም ኣቢ የመሓድሮም ከም ዘሎ ቃል ኢሳያስ ግን ናይ ክንደይ ዓመታት ርቀት ዘለዎም እዮም أمين مزياتهم يجي بزح بزرباون زلي كيكون كلتا نجار كن رينا شعور نبتي ناي تجراي كما جنداز سرح زلو كن كيسر زغنا ناب أسمران مزمات أخول مدلوات سجبر زلو من قست بلتقنا تجراي مس شعبية تشاريحة سجات إثيوبيا خيتخون دما بوجان من قست فيدرال شغلتون فتيرو للوم أفريكان إنتليجنس سب مزي تجراي مس إساس عفورك يركب كم زجبر زجلزان تخون عملت سراوي تجراي مس مكوانات إرتراز جبر ركبات عبور حتري نيزع إذا تراحبوا يوم تم في الفلات زردو أفريكا إنتليجنس سب مزي تجراي مس إساس عفورك يركب كم تجبران زجلت أنت خون عملت سرا زيادة بعضيا أنا نوح كتيلا نيرا أنت كابتن كسلاسلوا إيرترا مس إثيوبيا مرحتنا هو حد دبرتين وجن مس شعبية تراقيب بالحنتي بكل من قدي ذا سلاسلوا زنبريم اتحقق المسجزية وتي كمودب حزون سلام زلنا متكلاو مرقص بزخونه ملكعي لوطن كابزي بمقاس مس كلهم نايغروا تخلاتن هاغراتن حزبታት سلامنا نمرقاص نمو حسن صعرنا قصل يون
ክልላዊ ሃገራውን ከባቢያውን ጸገም ከሙድብ ሕዝውን ሰላም ዘለና ምትክላዊ መርገጽ ብዝኾነ መልክዕ ስለዚ ትናይ ህወሓት ሓይሊ እንታይ ኢሉ ኣሎ መልሲ ኣብዚ ስምዕዎ ምራሕ ጉጅለ ህወሓት ምስ ሻዕብያ ዝጀመርክዎ ርክብ የለን እዩ ክብል ኣፍሊጦሎም ብኻልእ ገጽ ሻዕብያ ኣብ ዶባ ትግራይ ኣብ ልዕሊ ህዝቢ ከቢድ መጥቃዕቲ ከም ዝፈነው ተሰሚዖሎም ሚኒስትር መንግስቲ ፌደራል ኣብ ጉዳያት ትግራይ ርእይቶታቱን መርገጽ መንግስቲ ፌደራል ብምሕላፍ ዝፍለጥ ትግራዋይ ዶክተር አብርሃም በላይ ሓይልታት ጸጥታ ትግራይ ዶባት ክሕልው ኣይከኣሉን እዮም ክብል ኣዘራራቢ ክሲ ኣስሚዖሎም ስምምዕነት ፕሪቶሪያ ዓለም ለኻዊ ዶባት ናይ ምሕላው ሓላፍነት ናይ መንግስቲ ፌደራል ምዃኑ ብግልጽ የቐሚጥዎ እዮም ኣብ ሕድሕድ ምንቅስቓስ ኣብ ትግራይ ዘሎ መን እንታይ ይገብር ኣሎ ምስ መን ይራኸብ ኣሎ እንታይ እናገበረ ይውዕል ኣሎ ኣብ ውሽጢ ዘለው ምንቅስቓሳት እንታይ እዮም ምስ ካሊእ ሓይሊ ወፃኢ ሓይሊ ዝግበር ምንቅስቓሳት ድሌቱ እንታይ እዩ ኢንተንሽኑ እንታይ እዩ ብምንታይ መልክዕ ይራኸቡ ኣለዉ ንምንታይ ይራኸቡ ኣለዉ ዝብል ኩሉ ይፍለጥ እዩ ንመን እዮም ዝራኸቡ ዘለዉ እውን ይፍለጥ እዩ ከም ፌደራል ብዙሕ ትዝግበር ዘሎ ርክብ ኮነ ትዝግበር ዘሎ ምንቅስቓስ ንፌደራል ዘስግእ ዓይነት ኮይኑ ዝረአ ኣይኮነን ግን ወትሩ ከም ኣነ ከም ትግራዋይ ክሓስቦ ከለኹ ብፍላይቶም ስለዚ ሕጂ ለንቀነ ኣጀንዳ ተዋሂባቶላ ኩሉ ግዜ ናይ ኣቢ ታክቲክ ፎኳስ እንድያ ናይ ኣምሓራ ጉዳይ ክኾን ከሎ ነቶም ናይ ኣምሓራ ተወለድቲ ንቅድሚት ኣምፅኡ ኣጀንዳ ዝገብሮም እቶም ውሕዳት ኣብ ጎኑ ዘለዉ ደቂ ኣምሓራ ኣብ ናይ ኦሮሞ ክኾን ከሎ ከምኡ እዚ ድማ ኣብቲ ናይ ትግራይ ትማሊ ጀኖሳይድ ኣብ ትግራይ ፈፂሙ ኢሎም ዝኸስዎ ዝነበር እዩ ሎሚ ድማ ንቅድሚት ኣምፅዎ ባይ ዘ ወይ ኣብቲ ግዜ ኩናት ሽም ንክህልዎ ኢሉ ሚኒስትሪ ምክልኻል ገይርዎ ነይሩ ሕጂ ሚኒስትሪ ናይ ቆሎን ናይ ሽሮንዲ ገለ ገይርዎ ዘሎ ኣይ ዶንት ኢቨን ኖ ኤግዛክትሊ እንታይ ሮል ናቱ ብዛዕባ ከምዚ ዓይነት ፖለቲካ ክዛረብ ግን ኢትስ ቨሪ ሲምፕል ኣብ ኢትዮጵያ እውን እዚኦም ሰባት እዚኣቶም ንመጋበርያ ዝጥቀመሎም ዘለዉ ሰባት እዮም ይፍለጥ ይብል ይፍለጥ ተነብር ኤግዛክትሊ ኣበይ ምስ መን ተራኺቡ ምጠቐስከያ ነርካ problem is you have no evidence ጭብጢ የለ ገለ የለ ስለዚ ልሙድ ድማ ኣብ ኢትዮጵያ ብዘይ ጭብጢ ንኤርትራ መክሳስ ከም ልሙድ ተወሲዱ ሓደ ካብቲ ከም ኤርትራዊ ደምካ ዘፍልሓልካ ነገር እንተሎ ከምዚ ተሓታትነት ዘይብሉ ዓይነት ፖለቲካዊ ዕንደራ ካብ ኢትዮጵያ ከምቲ ዝድለ መልሲ ስለዘይተዋህቦ ዓቆም እዮም ከምኡ ክገብሩ ኣሽካዕላል ኣብ ልዕሊ ኤርትራ ብዙሕ እዮም ተፃዊቶም እቲ ማሕበረሰብ ዓለም ንሶም ዝበልይዎ ነቲ ሓሶት ናቶም ተቐቢሉ ስለ ደሳሲይዎ ንዓታቶም እዩ ዝድግፍ ነይሩ The problem with this comes عن الكايدا game over ኮይኑ Donald Trump boss ናይ ኣሜሪካ ማለት እዩ he doesn't give a damn about Africa ብዛዕባ ኣፍሪካ ይግድሶን እዩ ኣፍሪካ ይግድሶ issues ናይ ኢትዮጵያ ይግድሶ ወላ ገለ ይግድሶ ስለዚ ረብሓ ይንካን ሃባን እዩ ኣብ ከምዚ መድረክ ክመፅእ ከለና ሓደ ካብ ቁልፅሙ ዝኣምነሉ ዘበን ይክኸውን ተርዲኹም ኣለኹም ሕጂ ንኢትዮጵያ እንታይ እዮም ዝብልዎ ዘለዉ እምበኣር ዶናልድ ትራምፕ ብቕልፅምካ ክትነብር ትኽእል ኢኻ ስለዚ ኩሉ ክትገብር ትኽእል ኢኻ ዶናልድ ትራምፕ ናብ ካናዳ ክኸይድ ይፍትን ኣሎ ናብ ፓናማ ክኸይድ ይፍትን ኣሎ ንግሪንላንድ ክወስድ ይፍትን ኣሎ እወ ሓይሊ ስለ ዘለዎ ሓይሊ እንተለካ ዳ ንፋኖ ዘይትስዕር ሓይሊ ዘለዋ እኮ ኩላ ትገብር ኣላ ሱዳ ሓይሊ እንተለካ ናብ ሻዕብያ እንተቐሪብካ መንጋግኻ ኮራርምትኻ ክትረግፍ ምዃንካ ክትፈልጥ ኣለካ ኣብ ኤክስታይል ፖስት ገይረ ነይራነ እዛ ስእሊ እዚኣ ብቕልል ዝበለት መግለፂት ናቶም እያ ካብ ኢትዮጵያ ኣዕንዲር ዝመፀ እንታይ መውዳቱ ኤክስ እዩ ቢግ ኤክስ ኩላቶም ድማ ሓንቲ ዓይነት ሚስ ካልኩሌሽን እዮም ዝፍፅሙ ሓንቲ ዓይነት ጌጋ ያዘላቶም ምክንያቱ ካብ ጌጋኦም ዘይመሃሩ ታሪኮም ዘይንበቡ ስለ ዝኾኑ እሳ ድማ ብዙሕ ህዝቢ ኣለና ሃገራት ሕግዛናየን ቁጠባ ኣለና ገለ ገንዘብ ኣለና ሓፃውን ተኣኪብና ኣለና ስለዚ ኤርትራ ንሽተይ ሃገር እዩ ክንኣልዮ ንኽእል ኢና ዝብል ዘረባ ዕውር ዘረባ ማለት እዩ ሃይለ ስላሴ ዝጥቀመሉ ዝነበረ ታክቲኮም እዩ ንማንም ለሚኑ ኣፅዋር ሒዙ ይመፅእ ንኤርትራ ድማ ይረክቦ ደርጊ ካብ ኣሜሪካ ብተስፋ ምስ ቆረፀ ናብ ሕብረት ሶቪየት ከይዱ ዘሎን ዘየለን ናይ ኩባ ናይ ገለና ዕጢቆሞ ኩሉ ናብ ኤርትራ ተሪፈን ገሊኡ ኣብ ሓወልቲ ኮይኑ ተቐሚጡ ኣሎ ገሊኡ ድማ ስሩዕ ናይ ሰራዊት ኣፅዋር ኮይኑ ኣሎ መለስ የኣይ ካብቶም ክልተ ተማሂረ ኢሉ እሱ ድማ ናይ ሶቪየት ጉድለት ዝነበረ ሲ ናይ ደርጊ ጉድለት ዝነበረ ምስ ሶቪየት ጥራይ ስለ ዝኾነ እዩ ኣነ ግን ካብ ሶቪየት ክልምነ ካብ ኣሜሪካ ክልምነ ካብ ቻይና ክልምነ ካብ ኩላቶም ንኩላቶም ለሚነ ንብሙሉእ ህዝቢ ኢትዮጵያ ወሲደ ንኤርትራ ክትክማ ይኽእል ኢሉ ኸይዱ ፈኪሩ ኣፅዋራቱን ሓፂኑን ኩሉ ሒዙ መፅኡ ኣይሰለጦም ሓፂን ብቁጠባ ብእገዳ ገይረ ብታክቲክ ናይ ኣሜሪካ ረቂቕ ዝኾነ ናይ ሲአይኤ ስለያ ገይረ ክትክመያ ኢሉ ፈቲኑ
እታ ናይ ስለያይሉ ዘበገሳ ገመት መጀመርያ ነው ሓኒቃቶ በአገሩ ተቃቢጹ ማለት እዩ እቶም ንሱ ዝገደፎም ህወሓት ድማ ኣይኮነን ንኤርትራ መጽኦም ክገብሩ ነታ አዲስ አበባን ክቋፀሩ ስለዘይከኣሉ ካብኡ ተቆሊዖም ኣብ ትግራይ ድማ ናሕትዶም ይባልዑ ኣለው መለስ በዓሉ ታተይሉ ዘዕበዮ ማለት እዩ ክንዲ ናይ መለስ ብልሕኳ ዘይብሉ ግን መለስ ብናይ መለስ ታክቲክ ዓብየ ኢሉ ዝመፀ ኮነሬልን ዶክተርን ኣብ ሓደ ግዜ ወዲአየ ዝብል ንክልትዩ ዘይወደሰ ማለት እዩ መራሒ ኮይኑ ድማ ሕጂ ኣይ ሶምናይ ሳለስቲ ትማልት ማለት ሻዕብያ ትሒኖም ንኢሉ ብስም ሻዕብያ ዝምሕል ዝነበረ ንሻዕብያ ከኣልየ ኢሉ ድማ ይብገስ ኣሎ it's a very simple ኤርትራ ናይ ኤርትራ ኣብዚ እዋን እዚ ትዕቢት ኣይኮነን እቲ ርግእ ኢሎም ዝርእይዎ ዘሎ ወይ እውን ዘይግደሱ ንሕና ንሓርቕ ኣለና ኣብ ደገ ሓደ ግዜ እቲ ኣብ ኣስመራ ዘሎ መንግስቲ ግን ብፍጹም ዘይዓተቶ ዘሎ ትዕቢት ስለ ዘለዎ ኣይኮነን ተመክሮ ስለ ዘለዎ እዩ ነቲ ኩነታት ይፈልጦ ነይሩ ቅድሚ ሕጂ ናይ ኢትዮጵያ ሓይሊ ኩላቶም ቶም ዝመፁ ኣዝዮም ሓያላት እዮም ነይሮም ሓይሊ ነይርዎም ብመንፅር ናይ ሎሚ ኣብዚ እዋን እዚ ግን ሻዕብያ ዝበለፀ ሓይሊ ኣለዎ ተረዲኹም ኣለኹም ንኢትዮጵያ ክሕግዝዎ ዝኽእሉ ሓይልታት ድማ ናይ ነፍሶም ፀገም ኣጋጢሞም ኣሎ I mean seriously ፑቲን ንቢልዮናት ከምቲ ናይ ሕብረት ሶቪየት ንኣቢ ክቦ ወላ እውን እንተፈተዎ ዝሕሰብ ኣይኮነን ቁጠባዊ ኩነታት ናይ ራሽያ ኣብ ከመይ ኣሎ ንዑ ከተንስእዳ ክጎይ እምበር ኣብ ካልእ ኣፅዋር ኣብ ካልእ ኩናታት እዩ ኣፅዋር ዝበሉ ምክንያት ክህልዎ ኣይክእልን ምናልባት እየ ዝብለኩም ዶናልድ ትራምፕ ኣፅዋራት ኣይኮነን ንዑ ነቶም ዩክሬን ኣሽሓት ገንዘብ ዝኸፈሎም እውን ኣፅዋር ከቢደሊ የለን ስለዘይብሉ ንቻይና ኣተኪሩ ክኸይድ ስለዝኾነ ቻይና ነፍሶም ዝነፍሱ ዝኽኣለ ካብ ኣሜሪካ ክመፅኦም ዝኽእል ፀገም ስለ ዘሎ ክሕግዝዎ ዝኽእሉ ምናልባት እየ ዝብለኩም ዘለኹ ምናልባት እውን እቲ ካልኩሌሽን ክህሉ ከም ዘይክእል ማለት እዩ ምናልባት እሱ ከኣምኖ ዝኽእል ኢማራት ትርኪ ካብዚኣቶም ገለገለ ክመፅኦ ይኽእል እዩ ንነፍሶም እውን በዓላቶም እውን ቴንሽን ስለ ዘሎ ናይ ነፍሲ ወከፍ ኣብ ነፍሱ ዝተኣማመን ጥራይ ክኸዶ ዝኽእል ኣብዚ እዋን እዚ ስለዚ ኣብዪ ኣሕመድ ብናይ ሓደ ሃገር ይኹም ናይ ገለ ደገፍ ኣብ ልዕሊ ኤርትራ ክገብሮ ዝኽእል ኣድማዓይ ምንቅስቃስ ክህሉ ይክእልኒ እዚ ክበሃል ከሎ ግን ሕማቅ ክፍትን ኣይክእልኒ ማለት ኣይኮነን ወይ እውን ግዜ ከባኽን ኣይክእልኒ ማለት ኣይኮነን ስለዚ ኤርትራ ድማ ከምዚ ዓይነት ሓይልታቱ ክሳብ ዝኣኻኽብ ዕድል ክትበ የብላ ሰራዊት ሰዲዳ ክትዋጋ ኣለዋ ማለት ኣይኮነን ኣየድልኒ ንመለስ ብኸመይ ደማ ወዲቖሞ ሰራዊት ሒዛ ብባድመ መፅያ ወይ ተዋጊኣ እኮ ኣይኮነት ንሱ ሓንቲ ግዜ የጋጢሙ ኣቢ መለስ ብኩሉ ቁጠባዊ ዕፅዋ ክገብር ከሎ ሻዕብያ እንታይ ገይሩ ኣብ ውሽጢ መራፍእ ሰዲድሉ ዝغلو ነግዶ ገለዶ ድብሉ ብየማንን ፀጋምን ክፍንጅርዎ ምስ ጀመሩ ዓቕሊ ፀይብዎ ኣይዶነ ብኸመይ ሜታ ይፈልጥን እቲ ስርዓት ግንቡ ገይሩ ቅሂሙ ሕጂ ድማ ንሻዕብያ ንእሽተይ ስራሕ ጥራይ ዘድልዮም ምክንያቱ ንኣቢ ክፍንቅልዎ ኣንቂዶም ተበጊሶም ዘለዎ ሓይልታት ስለ ዘለዋ ውሽጢ ንእሽተይ ጥራይ ዘድልዮ እንታይ ከም ዝገብር እውን ንፁር ክኸውን ኣይክእልኒ ግን ናይ ሻዕብያ ፍሉይ ሓገዝ ዘድልዮም ሓይልታት ኣሎ ፋኖ ዝበሃል ኣሎ ኦኔግ ሸኔ ኣሎ ካልኦት ሓይልታት ኣሎ ንኣቢ ክብንቅርዎ ዝደልዩ ስለዚ ሲምፕል ስሞል ሄልፕ ዘድልዮም ፕሮባብሊ ገለ ነገር ሓገዝ የድልዮም ግብፂ ድማ ነቲ ፋንድ ንክትገብሮ ፀገም ክልዋ ከም ዘይክእል ፍሉጥ እዩ ምክንያቱ ኣብዪ ኣሕመድ ካብ ስልጣኑ ክብንቆር ስለደሊ ስለዚ እቲ ገይም ናብ ሕማቅ ገፆም ክኸዱ ተጀሚሮም ንመን ክኸፍእ ከም ዝኽእል ምርዳእ የድሊ እቶም ፀንብሩና ዝኾኑ ድማ ዝብልዎ ዘለዎ ስምዑ እቶም ፀንብሩና ማለት እየ ነት ተሰርሐ ኣብ መንጎ መረብ ማዕዶ ዘለዉ ተጋሩን መረብ እውን ናብዚ ዘለዉ ተጋሩን ዲኑ መጀመርያ ንኣብ ዝተዋሃበት መልሲ ስምዑ ኣብዚያ ድሕሪኡ ናብቲ ናይ ኣብዚ እንደራ ሚሊታር ተኸዲኑ ሊፕስቲክ ተለኻኺዩ ካብ ኣዲስ ኣበባ ክውል ኢሉ ከቲተ ኣለኹ ክብሎም ቀኒ እሱ ግን ናብ ጥቓ ዶሽካ ብሬን መስርዕ ብሬን ክሊፕ እዩ ከልዕል ቀኒ ኮይኑ ባጎቤ ነቲ ጁንታ ውሕጥ ውሕጥ ኣቢሉ ኢሉ ምሰበለሉ ግን ተመሊሱ ከምዚ መኸተ ዘካየደ ዓይነት ገይሩ ምናልባት ባሕር እውን ሕጂ ከምኡ መስሊ ኸውን ሕጂ ግን ኣብ ባሕርና ገፁ እንተጠሚቱ ነተን ዘለዓለን ክሊፕ ኣረኪቡ ብሓጎታቱን ኣቦታቱን ኣብታ ባሕር ዘለዎ ከርክብ እዩ ባሕር ዝበሃል ይብሉን ሕጂ እዚ እቲ ታሪክና ከምዚ እንዳበሉ ሕጂ ሕሱም ጎረቤት ከምዚ ዓይነት እዚ ከምዚ ምስ ጤሳስ ጥዑይ ጎረቤት ይሃብካ ዝበሃል ዝበልናዮ እንታይ ይዕድመልካ እዚ ሕጂ ከምዚ ዓይነት ሓደ ዝወራዘ ክፉእ ፀላኢ ከም ዓራቕን ሸምጋልን ኮይኑ ንክመፅእ ባይታ ይፈጥር ምክንያቱ እዞም ጎረቤት እዚኦም መዋእሎም ፅጋዕተኛ እዮም መዋእሎም ኣሜሪካ ኩባ ራሽያ እንዳበልዮም ዝነበሩ ብምሎም እዞም ንጠቐስናዮም ከዓ ኣብ ሰውራ ኤርትራ ፈቲኖም እዮም ሶቪየት ሕብረት ፈቲኑ ኩባ ፈቲኑ مستن تتصقعهم مع لازم بالحسين مسين حزام مسينهم نفس حل أركيبهم كاي من لسه نرم كسر حجي خاص تخكل ساعة زربا ولا حنت توسخ يا بلان من البازرة كبوس ترفهم زع كبوس لزلوم يكون زغل نغزل أمونغو مرم
ኤርትራውነት ተሰርሐ ኣብ መንጎ መረብ ማዕዶ ዘለዎ ተጋሩን መረብ ወድ ናውዚ ዘለዎ ተጋሩን ብዝተፈጠረ ኢንተርኣክሽን እዩ ኤርትራውነት ተሰርሑ ኤርትራውነት ፈጣጥራ እያ ዝብለክ ዘለኹ ዛ ኤርትራውነት ዲኤርትራናይዝ ተዘይተገይራ ይብለክ ኣለኹ ዲኤርትራናይዜሽን ማለት መስለክ ዝብለክ ዘለኹ መጀመሪያ ነገር ኤርትራውነት ወይ በረኪና ድዩ ብገለዲ ተሓፂቡ ፀርሎ ካፍቲ ኤርትራውነት ፕሪንሲፕል ክወፅ ኣሎ ካፍቲ ሃገራዊ መንነቱ ክወፅ ኣሎ ምክንያቱ ሃገራዊ መንነቱ ትግራዋይ ብምፅላእ እዩ ዝምስረት ውትድርናን ድንቁርናን ትግራዋይ ምስላን ሰለስተን ከትዘየማልዩ ኤርትራዊ ክበሃል ይኽእል እዚ ኣነ ይኮንኩ ዝለክ ዘለኹ ዝገይረ ያቦ ለምክነ ኣማኑኤል ኢያሱ እውን ሲዙ ዘሎ ተጋሩ ኤርትራውነት ትግራዋይ ብምፅላእ እዩ ዝግለፅ ኢሉ ኣማኑኤል ሳህለ ነጊርኪ ውስጥ ኢንተርቪው ዝገበርኩ ዮሴፍ ገብረ ህይወት ብተደጋጋሚ ዝብሉ እዩ ካልኦት ኤርትራውያን ልሂቃን ዝብሉ እዮም ፀረ ትግራዋይ እንድሕር ዘይ I don't know ከመይ ዓይነት መጽሓፍ ይንቢብ እዚ ሰብ እዚ ኣነ ክርዳእና ይክእልኒ ብኤርትራውነት መሊሱ ክኹላይ ዝሓወይ ኬትካ አንተ ደሊኻ ኢትዮጵያዊ ኩን ተደሊኻ ትግራዋይ ኩን ንዓኻ ዝምልከት ኤርትራውነት ንስኻ ስለ ዝፈተኻዮ ንስኻ ስለ ዝፀላእኻዮ ንስኻ ስለ ዝዕገርገርካ ዝቕየር ነገር ኣይኮነን ብደም ናይ ጀጋኑ ዝመፀ መንነት እዩ ልዕሊ ዝኾነ ይኹን ኣብ ኣፍሪካ ናትካ ኳሎት ኢትዮጵያዊ ዝበሃል መንነት ካበይ መበቆሉ ወላ እንታይ ምዃኑ ዘይፍለጥ ምክንያቱ ሓያል ኢትዮጵያዊ መበቆል እንተዘለወኩም ወይ መንነት እንተዘለወኩም ንሓድሕድኩም ክትመናጨቱ ኣይምነበርኩምን ኤርትራውነት ዝበሃል ግን ትክክለኛ ታሪክ ዘለዎ ካብ ዝተፈላለየ ታሪካዊ ምዕራፋት ዝመፀ ህዝቢ ኤርትራ ድማ ንትጋሩ ብምፅላእ ኣይኮነን ኤርትራውነትና ንገልፅ ንስኻ ኣብ ርእስኻ ዝኣተወካ ፀገም ስለ ዘለካ ንነብስኻ ኢኻ ዲ ዋትኤቨር ንዓኻ ዝምልከት ብዛዕባኻ ክዛረቡን ድሌት የብለይን ካብ ምንታይ ተበጊሱ እዩ ከምኡ ዝብል ዘሎ መሲልኩም ነዚኦም ስለ ዝረኣዩ እዮም ሓቆም እዮም ካብ እቲ ሓደ ክትሪኦ ከለኻ እቲ ኤርትራውነት ከማቶም ኤርትራዊ ኢሎም ኣብዚ ኤውሮጳ መፅኦም ወረቐት ዝወሰዱ ንዑ ደቂ ሓቦታቱ ክኾኑ ዝኽእሉ ዝገብርዎ ዘለዉ ስለ ዝረኣዩ እዚኦም እዮም ትፍትሒና ንቃለስ ኣብ ኤርትራ ኢሎም ሰማያዊ ባንዴራን ቀይሕ ባንዴራን ሓዊሶም ዝኸዱ ነዚኦም ስለ ዝርኢ ዘሎ ዝገብርዎ ዘለዉ ኩነታት እዩ ስለዚ ካብ ዜሮ ደርፊ ናቶም ከምኡ ማልያ ናቶም ከምኡ ጭርሖ ናቶም ከምኡ ስለ ዝኾኑ ትግራይ ትዕወት ዝብሉ ዝነበሩ ስለ ዝኾኑ እዚኣቶም እዮም ኣብ ተቃለስን ኤርትራ ኢና ኢሎም ዝዛረቡ ዘለዉ ስለዚ ነዚኦም ስለ ዝርኢ ዘለዉ ኩሉ ሰብ ከምኡ ተመራሕቶም ከዓ ብርጌድ ንሓመዱ ንዑይ ተቃሊሱ ዝብሉ ዘለዉ ሕልፍ ሓሊፎም ኣብዚ ዝብልዎ ዘለዉ ካ እንተሪኢኻ ትስካሕ ዲኻ ገለመለ ማለት እዩ እዚ እቲ ጭርሖናቶምን ዘረባናቶምን ብሓፈሻ ንጉሆ ሰማያዊ ምሸጥ ቀይሕ ዝነበሩ ሰባት እዛ ባንዴራ እዚኣ ሒዝና ክንስዕስዕ እንታይ ፀገም ሽግር የብሉን احنا وين شجر يقولون إن إحنا خينا سأقام ذي نبرون أي مثلاً ولا زبانديرات الزارب أي مثلاً على معرخ ندزي شو بانديرها هسكات كيت سأقام زبالي يقولون بانديرها سود نحرقينه you have no problem أبزي أول حنت اللي أبو جرنا نسقرا VIP very important person يلوم حدا جزء أب أخيبو أبز عدي تساتيفان أب أخيبو أب كونفرنسهم very important person يلوم كاب نرويج أو عمو ኮሜዲያን ዓይነት እዩ ከም ኮሜዲያን ጆክ እናገበረ እዩ ዝብሎ ኣታ ተዓሰብ ዝብልዋ እንታይ ከተጠቒምናላ ንፈልጥ ዋላ እንተወሰድዋ ኢሉና ዳርጋ ሸሓቢልና ንኸውን ተኣኪብና ሕዝና ሰምዓካ ስቕ ኢልካ ምውፃእ እሞ ሞት ኢልና ኢልና هذا 4-5 نخون عبيتي أرجوتي أبتو ما قال نيرنا إلنا الحار سمعوا تجازع هم قالت عش مثل الخانة أو نقال سبات أخرينا هنا مثلاً أخرينا هنا مثلاً حسك عتزرع بسؤالي قبل أفنى زوق زبل لين حسبولين نايلونا at least داخلاً إحنا نزب على مريم بلا مسرته التاني احنا تجرؤنا تبل مقاليتيا حجراو حلفنتون يبلان ندحر تجري العلي إيرترا تقدسك خوينا كيد إثيوبيا وخن أنا سلازم حماقو
انتاينا نرزلنا مسيلكم ناي بحكي زبن تفدادح سلو زخوني كل تزخدو زلو ايكون نتير تراو كغيرو نساتهم نحد حدهم اب حدا معدن خمص فصم يكونون مغنياتو دغول زخون اجنداتا زلو ومن يلا قال ما بقون علبو ابي ارترا ديمقراسي كمسي يرزق على سالو كل تي بقون علبو ارترا وخينو ننا ارترا لوط نخغبرنا بوليتيكا مسوم زخي زنبره ما مليسو ينصرلو كم زلينا نرزلنا and these people زيوم سبازياتهم نيرتراتهم زبلو صيابي يزبلو مانه مغنياتو تحبوا اجندا ابطي حزب ايرترا حنفشفش كفتر زخل زنبره نجر صبو غيرهم نتزبي مهرو سلو زلو كميلو كما تسخل صلاين تاك صوتا صوت خل بخمي كشكع كايخل صبو غيرهم يمنزز بزمهرو زلو ስለዚ በትጽቡቅ ነገር ጥራይ ኮንካ እንትምረሰብ ካብ ሕማቁን ይመሃር እዩ እዚኦም ሰባዚያቶም ድማ ፌቨር እዮም ንህዝቢ ኤርትራ ዝገብርሉ ዘሎ ድጉል አጀንዳ ንህዝቢ ኤርትራ ነዊሕ ዋጋ ዘኽፈሎ እንተሎ ከምዚ ኢሉ ዝመጽእ እዩ ዘይ ፀረየ ፖለቲከኛ ኮይኑ እዚኦም ሰባዚያቶም ከም ገለ ኢሎም ኣብ ኤርትራ ኣብ ስልጣን ተዝመፁ ነይሮም እንታይ መገበሩ ኢኻ ትሪኦም ኣብ ደገ ከለዉ ዝገብርዎ ዘለዉ ኢኻ ኣብ ስልጣን ተዝመፁስ እንታይ መገበሩ ኢኻ ትርኢ ኣብ ዓዲ ሕግን ስርዓትን ከለዉ ንሰብ ብደንጎላ ክፈቁ ዝፈተኑ እንታይ ዝገበረ ሰብ ወላ ሓንቲ ሕጊ ተማዚዙ ገንዘቡ ከፊሉ ፌስቲቫል ዝገብር ዘሎ የአይነ ተጋሩ ንሕጉስ ኣለና እቶም ኣብ ዓውደ ኩናት ተዋጊኦም ክዕወቱ ዘይከኣሉ ንዓታቶም ንክሕጉሱ ህዝቢ ኤርትራ ክፈጉ ዝፈተኑ እዮም so much about this ኣብቲ ናብ ፅቡቅ ገፅና ስግር ከነብል ምናልባት ሓንቲ ዚያትራ ይስምዑ ሞ ድሕሪ ክንሰግድና መንግስቲ ፕሮፓጋንዳ ምግባር የድልዮ ካልእ ፕሮፓጋንዳ ምግባር የድልዮ ሞባይል ኣለዎ ቢዱ ዳርጋ ዝበዝሐ ኣባል ሰራዊት ኤርትራ ኩሉ ሞባይል ኣለዎ ኩሉ ትብልዎን ትገብርዎን ድማ ኩሉ ይከኣተሎ ነይሩ እዩ ስለዚ ሎሚ ዓይንትኩም ብጨው ሓፂብኩም ነቲ ሰራዊትና ኣፈሙዝካ ጥዎ ክትብልዎ ከለኹም ክሳዕ ክንደይ ተነድርዎ ከም ዘለኹም ኣይተረዳእኩምን ብሕርቃን ዝጠመየ ኣራዊት ኮይኑ ይፅበየኩም ዘሎ ብፍላይ ንዓኹም እቲ ሰራዊት ሎሚ መንግስቲ ፕሮፓጋንዳ ምግባር የድልዮ ወላ ሓንቲ ዘረባ ኣይተድልያን እያ ኤግዛክትሊ እታ መልእኽቲ እሳያ ሓንቲ ብዚኣ ናይ መወዳእታ ክንሪኣ ደልየ ዘለኹ እዛ ትሪእዋ ዘለኹም ካብ ኤርትራ ዝመፀት እያ እዛ ስእሊ እዚኣ ኣብ ስርሒት ፈንቅል ዝነበረ ኩነታት እትገልፅ እያ ናይ መዓልቲ ናፅነት ከባቢ ናይ ስርሒት ፈንቅል ዝነበረ ኢቨንትስ ወይ እውን ኮንሰርትታት ኢና ንርኢ ሓደ ግዜ ኣብ ኤርትራ ርኡይ ዝኾነ ድኽመት ኣበይ ዝረአ ዘሎ መሲልኩም ማርኬቲንግ ማራ ኢና ሕማቃት ኤርትራውያን ማርኬቲንግ ዝበሃል ወይ እውን ምውዕዋዕ ኣይንኽእልን ኢና ገለገለ ሰብ ኣሎ ንሕና ገበርትን በር ተዛረብቲ ይኮናን ዝብለና ሓመድ ክዕደ ይብለካ ዘበኑ ዘበን ዲጂታል ሚድያ እዩ ትገብሮ ዘለኻ ንዓለም ተደይነጊርካያ ዝመፀካ ሰብ የለን you have to work marketing ዝበሃል ናይ ማልቲ ቢልዮን ዶላር ስራሕ ኢሎሚ you have to market yourself ገለ ከምዚ ጅግንነት እዩ ዝቆፅሮ ንነገራትካ ንዓለም ዘይምፍላጥ ድኳን ከፊትካ ድኳን ከም ዝኸፈትካ ፅቡቅ ከም ዝኾነ ድኳንካ እንዳሻይኻ ፅቡቅ ምዃኑ ዘይተዋዓውዖ እንተሕሪ ኮይንካ ስለምንታይ ዘይተዓወትኩ ኢልካ ይትዛረብ ምክንያቱ ንኸይትዕወት ስለትሰርሕ ዘለኻ ኣነ ነቶም ሰባት ከምኡ ዝብል እየ ዝብለኩም ዘለኹ ንሕና ንሰርሕ እምበር ኣይነግርና ኢሎም ኣብዚ ንዓይ ኮሜንት ይገብሩለይ እሞ ንሱ ጅግንነት ኮይኑ ድዩ ኣይ ትነግረን ዘለኻ ንዓይ እቲ መንግስቲ ኣብ ኤርትራ ዝሰርሕ ዘሎ ስለምንታይ ዘይነገራ ይብሎን ኣነ ምክንያቱ ዝሰርሕን ዝነግርን ንበይኖም እዮም ክልተ ነገራት እዮም ዲጋታት ዝሰርሕ ዘሎ ብዛዕባ እቲ ዲጋታት ስራሕ ጥራይ እዩ ዘገድሶ ነቲ ዲጋታት ስኢሉ ናብ ካልእ ከም ዝግብኦ ኣካል ግን ኣሎ ንዑ ክገብር ከኣለዎ እዚ ተግባራት ኦቨርላፕ ዝገብሩ ይኮኑን ነቲ ሓደ ኣብ ዲጋታትን ኣብ ሕርሻታትን ዝጓየ ዘሎ መንእሰይ ስኢልካ ኣብ ሶሻል ሚድያ ውርደይ ትብሎን ኢኻ ሓደ ናቱ ስራሕ ክህልዎ ኣለዎ ስለዚ ኤርትራ ማርኬቲንግ ዓብ ስራሕ የድልያ ኣሎ ክንብል ከለና እዚ ንሪኦ ዘለና መብዛሕትኡ ሰብ ኣብ ካልእ ሃገራት ዘጋጠመ ይመስሎ ኣብ ኤርትራ ዘጋጠመ ክመስሎ ይክእልኒ ዋይ ምክንያቱ ሳሕቲ ዝወፅእ ሓበሬታ ከምቲ ዝግባእ ድማ ስለ ዝወፅእ ክንዲዚ ኣሽሓት ሰባት ከለዉ እዚ ነገር እዚ ብብዙሕ መንገዲ ክዋዕዋዕ ይግብኦ ምክንያቱ ቫይብ ብሎ ከምዚ ዓይነት ኢንቫይሮንመንት ከምዚ ዓይነት ኩነታት ሰባት ይስሕብ እዩ መንእሰያት ይስሕብ እዩ ቱሪስት ይስሕብ እዩ ስለዚ ቱሪስት ኣይንደልና እኮ ዝብሉና ኣለዉ ድሓን ንስኻትኩን ዓሁን ገዲፈ የዛረብ ምክንያቱ ሃገር ገንዘብ የድልያ እዩ ገንዘብ ንስኻት ቦ ውሑድ 10 ቅርሺ 20 ቅርሺ ዘይኮነ ገንዘብ ሃገር የድልያ እዩ ሃገር ገንዘብ የድልያ ኢንቨስትመንት የድልያ እዩ ቱሪዝም ድማ ገንዘብ እዩ ዘምፅእ ኤርትራ ቱሪዝም የድልያ እዩ እቶም ኣብ ደገ ኮይኖም ነዚ ዘይርድኦም ባዕልኩም ትፈልጡ መንግስቲ ኤርትራ ግን ገንዘብ ከም ዘድልዮ ይፈልጥ ቱሪስት እስካ የድልይዎ እዩ and he's working for that ምናልባት ኣብቲ ዝገብሮ ዘሎ ስራሕ ማርኬቲንግ ድኽመት ከም ዘሎ ንርኢ ኣለና ስለዚ ማንም ሰብ ከምዚ ዓይነት ቪድዮ ክረክብ ከሎ ናባይ እውን ስደዱለይ ፕሊዝ ፅቡቅ ቪድዮ ክትፈትኑ ናባና ስደዱላ ንሕና ብዝከኣለና ከነዋዕውዖ ክንፍትን ኢና ኣይኖ እዚ ነገራት እዚ ክንዚ ፅቡቅ ዝመስል ነገራት ከሎ ኣብ ኤርትራ ንደገ ዝያዳ
حنت فيديو أبات نتحمق كفالاسي لهم مليون زين عشر زقوا بزلون ريم دايلنا نتصبوناتنا دما كنا وعوع كنكلها لنا ناي نفسه كفير ترى حلافنا دماي شركة قبرك تكلها لك إذا نقدر زي بوست تغيروا شركة قبرك قديتايو نتوم ميديا زلنا تراي تسبيو مغنياتهم نفسه كفسك صار حل تغيير تراي تسلوا كل وزغلن بروح عدات همش شدش الشانلات لدي قبروا يلكا زربا وتسيت كم تسايكل يا مسوري اللي ربيت حريق اللغو مغنياتو نزم سراخنا قبل بيت حقسه إرتراي من ساعات كم زيلهم كحقوسي قبامي نزل صبغ نقرنا إرترا دما شركة قبرهم كلالنا كانوا وعوعكم كلالنا تما عاوزنا بركم دما كم زعينا سلي إيرلين كدما نقرا من قدي لبوايبل كم زعينا سلي بفلي ولا تحسون تزي بالكم نبينا وردوا بليس نتوم قالوا تبدأ جزء ميدياتات أبى حقس كبخلي كم زعينا فيديوهات كله خلوا شير قبروا everybody wants to see this إرتراوين دما بسميناي صبغ نقرنا حزبهم نهاجروا مثل هذا الساقيو نزل نقر ذكري ودسيبلهم نهلو مارس سبز خدي لايك قبروا سبورت قبروا نخلوا كم زعينا عرس قبر زلوا دما دقفكم ما يتوحدوا let's go حيدكم كنتارو يوم غنعسو يدوم يوم حج عليهم نسفرسو عبيدنا يوزلو لا وتواصل عبيدنا يوزلو سرايو نفوسو الطاي مالطاي نحنا زين غلو يلن يلن نحنا زين غلو عبيدنا يوزلو ودي يوصلتا بريوز سعر كواتات هوي هويتا يبلالو مري سكتراي عقلي قريب يغوكوه عبيدنا يوزلو إلا وتبصم عبيدنا يوزلو سرايو نفوسو الطاي مالطاي نحنا زين غلو يلن نحنا زين غلو عبيدنا يوزلو وسنو مأكلو درت حيرك دزبلو كم تزدينا يوم ولا مساقلو أورينا مدر بايتاي صقر مالو